ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። በዚ ብፍርቂ ዓይነይ ከንብባ ጸኒሐሲ፣ ግን ኣዝያ ደስ ትብለካ ትምስጠካ ጥቕሲ እያ። እቲ ዝዓበየ ደስታን ሓጎስን ንዓይ ኣደይ ፍሽኽ ክትብልን ክትስሕቕን ክሪኣ ከለኹ ጥራይ እዩ። እዚ ገረመድሂን ባህታ በናና እዩ። እዚኦም ከኣ ኣቦና ኣቶ ወልደማርያም። ከማኺ ዶ ኮይትህልው የላን ብዘይካኺ፣ ንዓኺ ትመስል ትቐርብ ጥቓኺ፣ ብኽልተ ትፍትን ግን ብዜሮ ተርብሖ። ገንዘብ ገዛ ዘይኮነ ደውርሰካ ዘለዎ ፍቕሪ ከውርሰካ ኣለዎ። ሕጂ ካብቶም ዝወረስኩ ኣነ ሓደ እየ። ምኽንያቱ ብዘይ ቀልዓለም ኣደይ ኣይፈልጣን እየ። ደይ መፍለጠይ ምኽንያት ከኣ ተሰዲዳ ከኣ ማዕሪኦም እየ ዝበልዕ ማዕሪኦም እየ ዝሰቲ ሓለፋ ዝበሃል የለን። ሕጂ ኣብዚ ክትቅመጥ ከላ ገዛ ስለ ዝጸበባ ገዛ ስለ ዝሰኣነት ኣይኮነን። ግን ኣብ ኣፋ ክነግረካ ኣነ ባዕለይ እየ ናብዚ መፂእ ኢለ እያ። የኽፍኣሉ ድዩ ይቅረታቱ ተነገረ፣ መንዶ ይወቕሶ እዩ ውዕለቱ ተሓበረ፣ ግቡኡ እንድዩ ጅግንነቱ ተሰጋገረ። ኣብዚ ገዛ ብዛዕባ ናይ ኣቦሓጎይ ታሪኽ ጅግንነት እንታይ ትፈልጥ እስኪ? ማለት ከምታ ኣብታ ገዛ ኣብታ ጎቦ ደረኣኹምና እያ እታ ገዛ እያ። እታ ገዛ ከዓ ኩሉ ኣለዋ። በረከት ኣለዋ፣ ፅጋብ ኣለዋ፣ ሽሻይ ኣለዋ፣ ፍቕሪ ኣለዋ፣ ሓድነት ኣለዋ። ስለዚ እታ ህድሞና ካብኣ እያ ትጅምር። ወይዛ ሓዳሪ ብዘይ ብኣኽን ዶ ትምቅሪ ብዘይ ብኣኽን፣ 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 ብዘይ ብኣኹም ዶ ትምቅሪ ብዘይ ብኣኹም፣ ብዘይ ብኣኽን ዶ ትምቅሪ ብዘይ ብኣኽን። ሰላም ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከመይ ትቕንዩ? ሎሚ ናብ ሓደ ቤት ኢና ክንበጽሕ። ኣብ ዝሓለፈ እዋን ደስ ኢሉኩም ከም ዝተኸታተልኩሞ ምስ ኣብነታውያን ሰብ ሓዳር ስነ ጥበበኛ ፊልሞን ንጉሰ ምስ በዓልቲ ቤቱ ዘቢብ ኢና ኣቕሪብናልኩም ኔርና። ሕጂ ድማ ናብ ቤቶም መጺና ናይ ምብጻሕ ግዜ ክነሕልፍ ኢና። እዚ ከባቢ ትርእይዎ ዘለኹም ከባቢ ማይ ጭሆት፣ ኣብ ማእከል ማይ ጭሆት ኢና ዘለና፣ ብሓቂ ኣብ ማእከል ኣስመራ ማለት እዩ። በዚ ፊተይ ቤት ትምህርቲ ልምዓት እርኢ ኣለኹ። በዚ ድሕረይ ድማ እንዳመጻኹ ከለኹ ናይ እንዳ መድሃኔ ኣለም ቤተ ክርስቲያን እየ ክርኢ ጸኒሐ። ስለዚ ነዚ ከባቢ እዚ ዝዓበኹምሉ ወይ እውን ብቐረባ እትፈልጥዎ ሰባት ተዘክሮታትኩም ንድሕሪት ምልስ ኣቢልኩም ናፍቖትኩም ተውጽኡ ክትህልዉ ተስፋ ንገብር። ሕጂ ኣብቲ ኣፍ ደገ ቤቶም እየ በጺሐ ዘለኹ። ኳሕኪሐ ክኣቱ እየ። ክሳዕ ፍጻሜ መደብና ምሳና ክትከታተሉና እንዳዓደምኩ ምሳይ ተጓዓዙ። ንዕናይ። ኣዝዩ ልሙዕ ኣትክልቲ ኣብ ዘለዎ ኣፍ ደገ ኢና ዘለና። ወላ እቲ ጀርዲኑ፣ ወላ እቲ ተኽልቱ ኣዝዩ እዩ ባህ ድብለካ። ክሳብ ፍጻሜ መደብ ምሳይ ተጓዓዙ። ሰብ ቤት፣ ሓንዶ ሓዲርኩም? ሓዲርኪ? ኣህለን ፊሊ ሓወይ። ሓንዶ? ከመይ ሓዲርኪ? ከመይ ቀኒኻ? ደሓን ዶ ቀኒኺ? ደሓን ዲኻ? ከመይ ቀኒኺ? ከመይ ኣለኻ? ከመይ ቀኒኺ? ደሓን ዶ ኣለና? ደሓን ዶ? እግዚኣብሔር ይመስገን። ከመይ ከ? ደሓን ኢና። ደሓን ዶ? ኣሰንቢድናኩም ዶ? ኖ፣ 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 ኖ። ሃንደበት ኮይኑ። ከመይ ቀኒና እሞ? እግዚኣብሔር ይመስገን። ግርም። ሰናይ። ኣይ፣ ሎማዓንቲ ምሳኹም ክንዕልል ቡን ክንሰቲ ኢልና ኢና መጺና። ቅቡል እዩ። ግዜ ስራሕ ደይንሻመወኩም ምዃንና ተስፋ ንገብር። ኣሃ፣ ንባዕሉ እዚ ስራሕ እንዲ ጸገም የብሉ። ግርም። ሕራይ ፊሊ ሓወይ፣ ጽቡቕ። ዘይባላ ዳ? ኣላ፣ ግርም። ኣላ፣ እቶም። እሰይ፣ ሕራይ ሓወይ፣ እሰይ። ክንደይ ደኣ ክምዕርግ እዩ ገዛኻ። ደሓን። ክጽብቕ። ወላ ተኽልቱ፣ ወላ በዚ እውን ገለ ጽቡቕ ትርኢት እርኢ ኣለኹ። እዋ። እዚኣ ባዕልኻ ዲኻ ሰሪሕካያ ወላ? ኣይ፣ ኖ፣ ኖ፣ እዚኣ ክሕስወልኪ ደለለ ኢንጂነር ሰሎሞን ዝበሃል እዩ ሰሪሕዋ። ግርም። ዝገርመኪ እዚኣ ብሑጻን ችሚንቶን እያ ተሰሪሓ፣ ቶንዲኖ ከኣ ኣለዋ። እዋ። እዛ ሓርማዝ እዩ። እዋ። ሓርማዝ ከኣ ናይ ጋሽ ባርካ ናትና እዩ። ስለዚ ጸሊም ኢና ጌርናዮ ዘለና። ግርም። ኣብዚ ቆልዑ ዊዖምና እምበር፣ ተሰይሩ ኣሎ እዚ ፍንጫ እዚ። ጉንጩ ተሰይሩ። ተሰይሩ ኣሎ ብዙሕ ነገር። ሞቶር ኣብቲ ኣላ ሞቶር እዩ። እዚ ባስካ ማይ መልእ በፍንጩ እዩ ማይ ደውፅእ። ፎንታና እያ። ኣብዚኣ ትሰኣል ገለ ሕጂ እቶም መርዑት ከማን ድሮ ወሊዶም ብዙሓት መርዑት ስኢለ። ግርም ግርም ጽቡቕ። እዚ ፌር እዚ ከዓ ንምንታይ ኢኻ ጌርካዮ ተልክኒ፣ ፌር ማለት ትፈልጥዮ ኢኺ። ሰብ ናብ እንዳ ፌር ከይዱ ካብ ዝፅሕፍ ከም ፀሓፋይ ኣብዚ ባህላዊ ገዛ ጌርካ ባህታ እንዳፈጠረልካ። ብጣዕሚ ብጣዕሚ ጽቡቕ። ሃዋ ሃዋ ጨኑ። ግርም። በዚ እውን ባህላዊ ነገራት ንርኢ ኣለኻ። ዋ ዋ። ናይ ፊኒሽን ወይ ድማ ናይ ምምልኻዕ ገዛ፣ ምውዳእ ገዛ ንብሎ እውን ክኢላ ኢኻ መስለኒ። ኣይኮንኩን፣ እዚ እውን ኣነ ኣይኮንኩን ሰሪሐዮ። ሕራይ። እዚ ሻምብቆ ካናካ ዝበሃል ሰኣላይ ኣርቲስት ሰሪሕዎ። ኣብዚ እውን ሻምብቆ እዩ ነይሩ። እዚ ብኮሮና እዩ ተሰሪሑ። ኣብ ፊልምታት ስለ ንሪኦ ብከምኡ ቆልዑ ከዓ ከይፀድፉ ኢልካ እዩ እዚ። ዋ፣ ኣብዚ እውን ባህላዊ ኮፍ መበሊ፣ ብቆርበት ተሰርሐ ኮፍ መበሊ እየ ዝርኢ ዘለኹ። እዚ ክቡራት ተኸታተልትና ከም ትርእይዎ ዘለኹም ኣዝዩ ባህ ዘብል ቤት እዩ። መጀመርታ እውን እትው ክትብሎ ከለኻ ደስታ ዝፈጥረልካ፣ ኣታኽልቱ፣ ባህላዊ ነገራቱ፣ ኩሉ እቲ ቅርፂ መቸስ ኣዝዩ እዩ ደስ ዝብለካ። ጥቕስታት እውን ንርኢ ኣለኹ ፊሊ ሓወይ። ብኸመይ እየን መፅየን ዘን ጥቕስታት? ብኸመይ እየን ተሰሪሐን? እዚ ባህላዊ እዩ፣ ከምቲ ንፈልጦ ባህላዊ እዩ። ካብ እንዳ ክልተ ኣፉ ወይ ኣብቲ ከባቢ ዘሎ ከይድካ ኢኻ ትዕድጎ። ጽቡቕ። እዚ ጥቕሲ በዚ ኣጋጣሚ ከየመስገንኩ ክሓልፍ ኣይደልን እየ፣ ሰሎሞን ኣዛኒ ጽሒፍዎ። ምክንያቱ ድሕሪ ክነንብቦ ኮይንና እቲኣ ነንብባ፣ ህይወት ከም ዝመሰለትካ ዘይኮነት ትነብር፣ ከም ዝገጠመካ ኢኻ ትጓዓዝ ዘለካ። ናታ ትርጉም ኣለዋ፣ ድሓር ክንዝርዝራ ኢና። ግርም፣ ጽቡቕ። በዚ ብፍርቂ ዓይነይ ከንብባ ጸኒሐሲ፣ ግን ኣዝያ ደስ ትብለካ ትምስጠካ ጥቕሲ እያ። እቲ ዝዓበየ ደስታን ሓጎስን ንዓይ ኣደይ ፍሽኽ ክትብልን ክትስሕቕን ክሪኣ ከለኹ ጥራይ እዩ። የስ፣ ካብ ካብኡ ዝዓቢ የለን። ምክንያቱ እዚኣ ናይ ኣደ እያ። ጠቕሊላ ቀዳማይ ደዕለልናዮ ናይ ኣደ እሳ እያ። ፍሽኽ ኢላ ኮርያ ኣዴኻ ከመይ ይስምዓካ? ሕማቕ ጸልማት ይኸውን ገዛኻ። ፍሽኽታ ተሂባትካ ኣዴኻ ድሕሪ ተሓጒሳ ግን ካብኡ ዝዓብስ ደስታ የለን እዩ ዝብለና። ዓባይ ዓባይ ጥቕሲ፣ ዓባይ መልእኽቲ ዘላታ ጥቕሲ እያ። ብቐዳማይ ብዛዕባ ማማ ነዊሕ ንዕልል ነርና እሞ፣ ከላ ድያ ተጻሒፋ እዛ ጽሕፈት እዚኣ ወላ ድሕሪ ምሕላፋ እያ? ድሕሪ ምሕላፋ ግዲ ለቢመ ኮይነሲ ድሕሪ ተጻሒፋ ኣየርክበትላ። እዚ ሕጂ እዚ ኣሜን ተወለደሉ። ድሒራ እያ ተጻሒፋ። እወ፣ ማለትሲ ኮሮና ከባቢ ድሕሪኡ ገለ ከባቢ እያ እዚኣ። ሕጂ ጽብቕቲ ግን ኣዝያ ውሽጥኻ እውን ትትንክፍ፣ ንዝኾነ ሰብ ትትንክፍ። ብዓብዩ እቶም ህፃውንቲ ቆልዑ ደቅኻ ነዚ እንዳረኣዩ ክዓብዩ ከለዉ ከዓ ማዕረ ክንደይ ኣብ ኣዲኦም ፍቕሪ እንዳሓደሮም ይኸይድ ከዓ የርእየካ እዩ። ናይ ብሓቂ ከምቲ ንስኻ ዝነበርካዮ። በቃ እንታይ ደ ሕጂ ወላዲ ገዛ ደይኮነ ከውርሰካ ዘለዎ ፍቕሪ እዩ ከውርሰካ ዘለዎ። ብትኽክል። ንስኻ ከዓ ሕጂ ፍቕሪ ኢኻ ከተውርሶም ዘለካ። እቲ ገዛ እቲ ገንዘብ ድሓር ዝመፅእ። ምክንያቱ ገንዘብ ሂብካዮም ድሕሪ ተባኢሶምሉ ፍቕሪ ተሂብካዮም ግን ኣይበኣሱን እዮም። ክፋቐሩ እዮም፣ ነንሕዶም ከዓ ክጣመሩ እዮም ማለት እዩ። ሕጂ ክነውርስ ዘለና ከም ወለዲ ፍቕሪ እያ። ብትኽክል ሓቅኻ ኢኻ። ጽቡቕ። በዚ እውን ጥበባዊ ንእሽተይ ጥቕሲ ክርኢ ጸኒሐ እሞ እስኪ እዚኣ። እዚኣ ናይ መጀመርያ ፊልመይ። ዝገርመኪ እዚኣ ፍቓዱ መለስ ኬኔዲ ሂብኒ። ኣብቲ ፖስተር እንታይ ኢና ንገብር ነርና? ጥቕስታት ንገብረሉ ነርና ኢና ብታሕቲ። ንዑ ድውክል ማለት እዩ። ሕጂ ማሕላ ኢለ ስኢነ ገለመለ ኣብ እንዳ ዳንኤሎ ማሕላ ናይ እሙናት ዘይትድፈር ሓጹር እያ። ማሕላስ እዛ ማሕላ እዚኣሲ በቃ ተሚሒልካስ ንእሙን እምነት እያ። ሓጹር እያ፣ ኣይትስገርን እያ። ብትኽክል። ዓባይ ነገር እያ። እዚ ከዓ ትሪኦ ዘለኺ ናይ ስነ ጥበባውያን ማለት እዩ። ስነ ጥበባዊ ኣብ ደጋዊ ትርኢቱ ትሕቲ ሰብ፣ ውሽጣዊ ኣተሓሳስባ መምርሒ ርእሲ ሰብ እዩ። ኣብቲ ሓደ ስራሕ ክትሰርሕ ካብ ሓሰብካ ነባሪ ስራሕ ስራሕ፣ ኣይንቋማጣየ ስራሕ፣ ኣይነባላሽዎ። እዚ ኣብ ዘበንና ዘሎ ዘፍርሓካ ግዜ ብትኽክል ትንክፍ ትንክፍ ደይ ምባል እዩ። ጽቡቕ። ብዙሕ ናይ ኣደ ጥቕሲ እየ ዝርኢ ዘለኹ ኣብዚ ገዛ። ኣዴኻ ብሌን ዓይንኻ። ብሓቂ ነደ ማዕረ ክንደይ ኢና ከነኽብራን። ዝገርመክሲ እዚኣ ሕጂ ናይ መሓሪ እያ ክመጽእ እዩ። ኣብ እስር ቤት ኮይኑ ከላ ዝሰደዶ እዩ። እዚኣ ሕጂ ዓባያ እያ ማለት እዩ። ዓባያ ትኸውን ዘላ። ሪኣታ። ጉዕይ ተስፋይ ትበሃል። ሓይማ ነይራ ገለ መለ። ግን ብዝኾነ ኣብኡ ኮይኑ ምሻሎ መስፈ ገዚ ስፈ ገብሩ እዚ እስር ቤት ገለ ትብል ሳንጣ ገለ ካብኡ ሓንቲ እዛ ስዋ እየ ዘይቀደድክዋ። ኣዝያ ጽብቕቲ ግን። ብኢዱ ዝገበራ እያ እስር ቤት። እዚኦም ከዓ ኣቦ ኩላትና እዮም። ኣቦ ኩልና። ኣነሲ ስእሊ እዩ። ኣቦ ኩልና ግን ነቲ ገዛ ብጣዕሚ ማዕሪጉ ጥቕስታት። ዝበዝሕ ግዜ ከምዚ ገዛ ስለ ዝለቕለቕናዮ ወይ ስለ ዘጽረናዮ ጥራይ መልክዕ ዘለዎ ይመስለና። ግን ኣብ ርእሲ መልክዑ ከዓ ከም ዝተወሲኽናሉ ከዓ መሊሱ ባህታ ይፈጥረልካ። ዝገርመክ ማይኖር ነገር እዩ። ርብዒ ሕብሪ ገለ ኢኻ ትውድእ። ዝገርመክ ቀሊል ነገር እዩ። ሓሳባት እዩ። ጥራይ እቲ ቤት ሃሉ፣ እቲ ሓሳብ ሃሉ። ንኣብነት ሕጂ እዛ ሬድዮ ትሪኣ ዘለኹ ናይ ኣቦሓጎ እያ። ዓባይ፣ እወ፣ ናይ ቀደም። ናይ ቀደም ሬድዮ ኣብ ዝኾነ ሕተት እዚአን እየን ነይረን። እቲ ክልተ ክስታይ ኣለዎን ኣብቲ መጠወቂ ኣለዎን። ኣብ ላዕሊ ባትን ኣለዎን። እወ፣ መጠወቂ ኣለዎን። ኣዲከሎ ከምኡታት እዩ። እወ፣ ምኽባዕቲ በዚ ክርኢ ጸኒሐ፣ በዚ እውን ዕብይ ዝበለት ምኽባዕቲ ክርኢ ጸኒሐ። ዝገርመክ ሕጂ ኣልየ እምበር፣ እዚ ነዃል ነዃል ትርእየ ኣለኺ? እወ፣ መሳምር ነይሩ። በቲ እውን ነይሩ። ኣንቲካ ኣቑሑት ሙሉእ እየ፣ ዕዳጋ ሓራጅ እየ ድውዕል ነይረ። ግን እንታይ ኮይኑ፣ ከምዚ ኣይተደልየን፣ ኣብቲ ገዛ ደስ ኣይበለንን። ሕጂ ኣነ ገዛ ጥራይ ክፈልየላ ደለኒ ማለት እዩ። መዓት ንብረት እንዳሰብ ኣቕሚጠ ኣሎ። ቴሌቪዥን ንበሎ፣ ሬድዮ ንበሎ፣ ገለ ንበሎ፣ ኣብዚ ሙሉእ በዚ ተደርዲሩ ነይሩ። ናይ ከምኡ ነዃላት እዩ ቅርፂ፣ እወ። ማለትሲ ከምኡ ደስ ይብለካ። እወ፣ ጽቡቕ እዩ። ግን ብጣዕሚ ንዓይንኻ እውን ማራኺ እዩ፣ ብጣዕሚ ማራኺ። ብዘለካ ነገራት ንእሽተይ ነገራት ጌርካ ፍዮርታት ክትተክል። ገሊኡ ሲ ሓንሳብ ሓንሳብ ኣብ ገሊኡ ገዛ ዝጠቅም ንብረት ክጓሓፍ ትሪኦ። እዋ። እቲ ጥቕም ኣቢልካ ደርብዮ ስለ ዝብል ኣብ ጽሑፉ ጥራይ ትድርብዮ። ሕጂ በዚ ተኽሊ ርኢ ኣለኹ፣ በዚኣ ንእሽተይ ኩባያ ርኢ ኣለኹ ናይ ጥሕንያ እሞ፣ ግን ተወዲኣስ፣ እቲ ጥቕማ ተወዲኡ ሲ ብድሕሪኡ ከዓ ጠቒማትና። ብምሉእ እዚ መንደቕ ከምኡ እዩ ነይሩ። እወ። ፌርታት ነይሩ። ግን እንታይ ትኸውን መሲልካ? እና ቆልዑ ስለ ዝኾነ በትክዎ ይበዝሕ፣ ገለ ገለ እወ። ትሓርቕ ከኣ እስኻ። እወ፣ ሓቅኻ። ኣብ ዘይስምዒትካ ከኣ። ዝኸበርኩም ተኸታተልትና፣ መቸስ እዚ ቤት ትርኢኹምዎ፣ ተዓዚብኩምዎ ኣለኹም። ንሕና ኣብ ውሽጢ ስለ ዘለና ባህታ ፈጢርልና፣ ንስኹም እውን እንዳረኣኹምዎ ባህታ ፈጢሩልኩም ክኸውን ተስፋ ገብር። ከምዚ ዓይነት ምልክታት እንዳገበርና ድማ ንቤትና ከነወቅብ፣ ንዝመጽእ ወለዶታትና ድማ እቲ ዘሎ ዝጠፍእ ዘሎ ቅርስታትና ከነተሓላልፈሉ ከዓ በዚ ኣጋጣሚ እዚ ንዓኹም ንምሕፀን። ብዙሕ ጥቕስታት ብጀካ እቲ ናይ ጥበብ ገለ ንብሎ ዘለና፣ በዚ እውን ሓባራዊ ዝኾነ ጥቕሲ ምስ ብዙሕ ሰብ ትሪኦ። ምንጭኻ ይባረኽ፣ በታ ሰበይቲ ንእስነትካ ባህ ይበልካ። እወ። ንህፃናትናስ ማዕረ ክንደይ ዓቢ ነገር ነሕልፈሎም። ብዙሕ ነገር፣ ብዙሕ ነገር ኢና ነሕልፈሎም። ስለዚ ኣብዚ ቤት እዚ ከምኡታት ርኢ ኣለኹ፣ ፋኑስ ርኢ ኣለኹ፣ መኽባዕቲ፣ ከበሮ፣ ብዙሕ ነገር እየ ዝርኢ ዘለኹ እሞ። እንታይ ድዩ መጀመርያ እቲ ከም ዝበልኩዎ ፍቕሪ፣ ደሓር ባህሎም ከዓ ከበሮ እንታይ እያ ፈልጠዋ ኣለዎም። እዚ ጥቕሲ እዚ ኣነ ኣይኮንኩን ኣውፅኤዮ፣ ኣሎ ተፃሒፉ ኣሎ። እወ። ምሳሌ 54:18 ሃይማኖታዊ፣ እወ፣ ጥቕሲ። ከንብቡ ከለዉ እዛ ጥቕሲ እዚኣ ትዝከሮም እያ። ምናልባት ኣብ ገዝኦም ፈልጥዋ እዮም። ካልእ ጥቕሲ እውን ኣሎ። ኣሎ፣ በዚታት ኣሎ። ኣብዚ ኣሎ፣ ኣብዚ ኣሎ። ንእግዚኣብሔር ለመንክዎ እሞ እሱ ከዓ መለሰለይ። ድሕሪ ለሚንካስ ማዕረ ክንደይ ከም ዝወሃበካ። ይምለሰልካ እዩ። ካብታ ቤት እያ ትጅምር። ኣብዚ ሕጂ ኮፍ ኢሎም ጫማኦም ኣውፂኦም ኣብዚ ክኣትዉ ከለዉ እንታይ ይመሃሩ ኣለዉ? ሓደ ጫማኦም ኣውፂኦም ከም ድእቶ፣ ኣብዚ ጫማ ከም ድግበር። ሽዑ እዚ ጥቕሲ እዚ ኩሉ ግዜ ኣብ ርእሶም ኣሎ። ኣሎ። ስለዚ እንታይ እዮም ዝገብሩ? ኣብ ውሽጦም እንዳዓበዩ፣ ኣሎ። እንዳዓበዩ፣ እንዳዓበዩ ምስ ከዱ፣ ዓብዪ ክስታይ ይፈጥሩ ኣሎ፣ ኣሎ። እሞ ፊል ሓወይ ጠጠው ኣብዚሕናልካ ምስ ጠጠው ኣቢለኪ፣ ሶሪ፣ ሕራይ። ሶሪ። ንዓኻ እውን ጠጠው ኣብዚሕናልካ። እዚ መስል ገዛና። ሕራይ። እዚኦም ስድራ እዮም። ሰላም። ደሓን ዶ ውዒልኩም? ፊል ሓወይ፣ ኣብዚኣ ክተጽንሓለይ ኢኻ። ኣራይ፣ ጽንሐልኩም። ንብረት ሕድሪ። ኣራይ። ሰላም። ደሓን ዶ ኣለኹም? ተስፋለት ገረመድሂን ሻውል ይበሃል። ሕራይ፣ ጽቡቕ ሌላ። ራሄል ይበሃል ኣነ ኸኣ። ራሄል ትበሃል። ሄለን ገረመድሂን። ግርም፣ ከመይ ኣለኹም? እግዚኣብሔር ይመስገን። ጽቡቕ። እዚኣ ዳልያ ትበሃል። ኣሰይ። ዳልያ ፊልሞን። ዳሉ ጓለይ። ኣሰይ። ከመይ ኣለኹም? ኣሚናዳ ፊልሞን። ኣሰይ። ኣሚቲ። ኣሎና ፊልሞን። ኣሉ። ኣሜን ፊልሞን። ኣሚቲ። ኣሚቲስ መሓዛ እዩ። ህይወት ድበልና ቀዳማይ። ማማ። ዋ፣ ኣማት ከመይ ማለት። ኣለኺ? ከመይ ኣለኺ? ደሓን ዶ ኣለኺ? ከመይ ኣለኹም? ደሓን ዶ ኣለኹም? ከመይ ኣለኹም? እግዚኣብሔር ይመስገን። እግዚኣብሔር ይመስገን። ሕራይ ዘይበይ? ከመይ ቀኒኺ? ብዕድሜኹም ደሓን ዶ ቀኒኺ? ከመይ ቀኒኹም? ረጊጽናኩም ይቕሬታ። ሕራይ ዝመስል። ግርም። ኣዋ። ኦ፣ ርሑብ ቤት እዩ ዘሎ፣ ቤት ኣንበሳ ብዓቢኡ። እንታይ እዩ ከምቲ እቲ ቅዱስ ጽሑፍ ደሎ ሲ፣ እወ። ኣሕዋት ተኣኪቦም ስኽነይ ሰናይ ነገር እዩ ዝበሃል። ናይ ብሓቂ። እዚኦም ከዓ ቤተሰብ ኣሕዋት እዩ። ከምዚ ፍቕሪ ኩሉ ግዜ እዩ ደፈገካ። ያ፣ እወ። ኣዋ። በዚ ኸዓ ክኣቱ ከለኹ ገለ ስእሊ ክርኢ ጸኒሐ እስኪ ፊል ሓወይ። ኦ፣ እትው ክብል ከለኹ እየ ርእያ እዛ ከብሒ። ከምዚ ሓንሳ ሓንሳ ስእሊ ናይ ሓደ ቤተሰብ መግለጺ እዩ ወይ ዘብርሃልካ ነገር ኣሎ። እስኪ ኣብዚ ዘሎ ስእልታት እስኪ ንገረና ፊል ሓወይ፣ ኣለና። ጽቡቕ፣ ዝያዳ እቶም ዓበይቲ ክገልጽዎ እዮም። ግርም። ተስፋለት ገረመድሂን ነይሩ ዓቢ፣ እወ። ሻውል ማለት እዩ። ማሕበር ሸውዓተ እዮም መስለኒ ተደይ ተጋጌ። እዚ ገረመድሂን ባህታ በናና እዩ። እዚኦም ከዓ ኣቦና ኣቶ ወልዳ ወልደማርያም፣ ካልኦት ኣይፈልጦምን እየ ማለት እዩ። እዚኦም ከዓ ናጽነት እትው ምስ በሉ ማለት እዩ እዚ። ምኽንያቱ ንምንታይ ምስኡ ተሳኢሉ ተይልክኒ፣ ገረመድሂን ባህታ በናና ሓፋሽ ውድባት ስለ ዝነበረ፣ ብዋሉ ወሃዮ ንበሎ ሓፋሽ ውድባት እዩ ነይሩ። ጽቡቕ። ስለዚ ብቐረባ ኣፋለጡ እዮም ማለት እዩ። እዋ። ማለት እዩ መሳርሕቲ ነይሮም ማለት እዩ። ኣብዛ ገዛ እዚኣ ከማን መጺኦም ነይሮም፣ ኣነ ዝክሮ እየ። ዋላ ኣብዚ ገዛ እዚ፣ ኣብዚ ቤት እዚ። እዋ፣ መጺኦም ነይሮም እዮም። ጽቡቕ። እዚ ካልእ እንዲ፣ ግን መጹ ነይሮም እዮም። ኣቦ ሓጎይ ማለት እዩ። ገረመድሂን ባህታ በናና ኣቦ ሓጎይ፣ ዝያዳ ከዓ ዘዕበየኒ ማለት እዩ። ንወላዲትና ኣቦኣ ማለት እዩ። ነደይስ ኣቦኣ። ጽቡቕ። እዩ። ገረመድሂን ባህታ በናና በሃል። ኦ፣ ጽቡቕ። እዚ ናይ ኢንተርቪው ዝገበርኩዎ ጋዜጣ እዩ። እዚ ናይ እንግሊሽ ማለት እዩ። ፕሮፋይል። ፕሮፋይል ናይ ኤርትራን ፕሮፋይል ዝገበርካዮ እዩ። ፕሮፋይል። እዚኦም በዓል ግርማ ከዓ እሶም እዮም። ሕራይ። ገረመዲን ባህታ በናና ማለት እዩ። ፅቡቅ። እዚ ናይ መርዓና ገለመለ ናይ ሕፅኖት ዝነበረሉ እዩ። ዘቢባን ፊልን እዮም እዚኦም። እዚ ዝዓበየ መስዋእቲ ዋጋ ሓርነት ድብል ዘሎ ጋዜጣ ዝወፀሉ እዩ። ዝያዳ ታሪኩ ሕጂ ኣሎ። ጋዜጣ ወፂኡ ማለት እዩ። ታሪክ። ጭሕሙ ከምዚኣ እዩ። ጅግንነቶም እዋ። እዚ ናፅነት ስለ ዝኾነ እዩ ተቆሪፁ። ሓቁ። ናቱ መምኽኔታ ከዓ ኣለዎ። ወግድን ክህልዎ እዩ። ዝኾነ ግን ምስ ማዕርጎም እዮም። እዋ ኣይርከብ ኩሉን ኣነ ኣጋጣሚ ኣብዚ ሕጂ ትሪኦ ዘለኺ እዚኣ ንእሽተይ ኣይወዳእኽዋን። እቲ ዋህዮ ትብል ሰኒደያ ኣለኹ ማለት እዩ። ሓደ መዓልቲ ኣብዚ ዓውዲ ስጋብ ዝሃለኹ ወይ ከዓ እንታይ እየ ድብል ክገድፎ ተኮይነ እዚ ዓውዲ በዚኣ እየ ዝዛዝም፣ በዚኣ ክውዳእ ኣለኒ። ሕጂ እንታይ ኣብዚ ቁሩብ ናይ ፋሲሊቲ ሓፅረካ ገለ ሓፅረካ ናይ ሰፊሕ ታሪክ ኣብ ዓዶም በፂሕካ ገለ መፂኻ ኣብዚ መፂኻ ሓፋሽ ውድባት እንታይ ገብሩ ትፈልጥ እያ። ከቢድ ነገር። ከም ሰነድ ግን እዚኣ ታራፍ ፅሒፈያ ኣለኹ ማለት እዩ። ፅቡቅ። ንሕና እውን መፈፀምታ ናይዛ ስራሕ እዚኣ ክንርኢ ከዓ ኣሜን። ተስፋ ንገብር ከምቲ ብሉፅ ስራሓት ከዓ ቅድሚ ሕጂ ዝነበሮ። ኣሜን። ፅቡቅ። ኣብዚ እዋ ኣዜብ ገረመዲና እዚኣ ወላዲት እያ። ኣሰይ። እዚኣ ከዓ ሓትነ እያ። ሕጂ እኳ ብሂወት የላ። ሰናይት ገረመዲን ትበሃል። ተመሳሰልቲ እዮም ስድራኻ። መልክዖም ሓደ እዮም ዝመስሉ ዝበዝሕ። ካብ ሓደ ሰብኣይ ሰበይትን። ንሄለን ክርኢ ስለ ዝፀናሕኩ ናብዚ ምስ መፃኹ ኖ ተመሳሰልነት ኣብ ሓደ ስድራስ ቀልጢፉ ይመፀካ። እወ። እዚኣ ዘቢብ እያ። ዘቢባ እያ እዚኣ። ዘቢብ ብንእሽታ። ብንእሽታ። ሕጂ እውን ንእሽቶ እያ እኮ ዘላ። ንእሽቶ እያ እወ። ፅቡቅ። ኣብዚ ልዕለይ ከዓ ገለ ስእሊ ክርኢ ፀኒሐ ዶ ሓቀይ? እዚኣ። ፅላል ዓባይ ዳዕሮ ኣዜብ ጓል ኣስመራ ብል ኣሎ። ኣዜብ ገረመዲን እያ። እዚ እቲ ዘበኑ ኩኩ ሰብስቤ እዩ ዝበሃል እዚ። እዋ። ከምኡ ገብራ ነይረን ሽዑ። ኩኩ ዝበሃል ቁኖ። ኩኩ፣ እዋ። ሕጂ ደራፊት ኣላ ኩኩ ሰብስቤ ትበሃል። እዋ፣ እዋ። ናታ ስታይል እዩ ማለት እዩ። ኣዴና ምዕርግቲ እያ። ኣብዚ ከዓ በዓል ኣዜብ እያ እዛ ማእኸለይቲ። ኣደያ እዚኦም ከዓ ኣሕዋታ እዮም። እዚኣ ምስ ነብሲ ደላ? እዛ ዳምቡጭ። ዘይበይ ደኣ ናበይ ደኣ ከይዱ ዝኹሉ ስጋ ደኣ? ዝኹሉ ስጋና፣ እ? ግን ኣብ ደቂ ኣሎ። ፅቡቕ ነገሩ እሱ እዩ ዝረኣየካ። ዝመስል። እቲ ፅባቐ። ፅቡቕ። ሕራይ ፊል ሓወይ፣ እዞም ስድራና እውን ጠጠው ከይነብሎም፣ ከይንርብሾም እውን ብዓቢኡ። ሕራይ። ወይ ዝሓዳር ብዘይ ብኣኽን ዶ ትምቅር ብዘይ ብኣኽን። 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 ብዘይ ብኣኽን ዶ ትምቅር። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣቐድም ኣቢልና ኣብ ቤት ስነ ጥበበኛ ፊልሞን ንጉሰ መፂና ከም ዘለና ሓቢርናኩም ነርና። ካብ ኣፍ ደገ ምዕሩግ ዝኾነ ኣቀባብላ፣ ኣብዚ ውሽጢ እውን ካብኡ ዝበለፀ ብኣዝዩ ደስ ዝብል ኣቀባብላ እዩ ተቐቢሎምና እዞም ስድራ። ኩሎም ኣብዚ ፀኒሖምና። ዕላልና ድማ ከምቲ ዝሓለፈ ኣብነታውያን ሰብ ሓዳር ኮይኖም ባህ ዘብል ዕላል ዘዕለሉና፣ ሕጂ እውን ዕሙቕ ዝበለ ታሪኻዊ ዕላል ይኹን፣ ከምኡ ድማ ስድራ ቤታዊ ዕላል ምስ ደቅና ኣማእኪልና ክንዕልል ኢና። ክሳብ ፍጻሜ መደብና ምሳና ክትጸንሑ እንዳ ዓደምና፣ መጀመርታ ብስድራና ክንጅምር ኢና ወይ ብሻውል በኮይ ክንጅምር ኢና። ግርም ፊላ ዓንተወይ ቁሩብ ትንክፍ ኣቢሉ ኣሕሊፍዋ እታ ሽም፣ ምስ ሙሉእ ነብስኻ ክተላልየና። ተስፋልደት ገብረመድህን ይበሃል። ሕራይ። ተስፋልደት ገብረመድህን ባታ። ጽቡቕ። ይበሃል። ግርም። ሕራይ፣ ኣቐድም ኣቢልና ብዛዕባ ስእልታት በዚ ክንዕለል ጸኒሕና ምስ ፊል እሞ፣ ልዕሌኻ ድማ ኣብዚ ገዛ ወላ ደኣ ፊል ሓውና ይሃሉ እምበር፣ ልዕሌኻ ክገልጸልና ይኽእል ኢልና ስለ ዘይንሓስብ፣ እስኻ ብዛዕባ ሓርበኛ ኣቦና ኣቶ ገረመድህን ክትዕልለና እሞ፣ ብድሕሪኡ ናብ ካልእ ዕላልና ክንሰግር ኢና። እዋ፣ ጽቡቕ እዩ። ገረመድህን ባታ ባናና በሃል። ካብ መጀመርታ ኣትሒዝካ፣ ካብ ግዜ ጃንሆይ ኣትሒዝካ ተበልካ፣ ኩሉ ግዜ ኣብ እስሪ ቤትን ኣብቲ ኣሽሙ ናይ ሓረካ ነይሩ። ካብ ሓረካ ከምዚ ትብልዮ ርእየ ዘለኻ ምስ ወልደማርያም ብሓደ ነይሮም። ሓደ እውን ስእሊ ኣሎ። ስጋብ ኣለም ባቃኝ፣ እቲ ስእሊ ሕጂ ናይ ኣለም ባቃኝ ተኣሲሩ ምስ ወፀ እዩ። እዛ በይኖም ጠጠው ኢሎምላ ዘለዉ። ጠጠው ኢላ ዘሎ፣ እዛ ጭሓም ኣቢላ ዘሎ፣ ንሱ ካብ ኣለም ባቃ ኣብዚ ሰንበል ነይሩ። ኣነ ያው ንእሽተይ ከለኹ ክበፅሖ ነይረ። ሰንበል ተኣሲሩ ነይሩ፣ ካብ ሰንበል ኣለም ባቃኝ ከይዱ። ኣለም ባቃኝ ከዓ በዓል ኣዜብ ሓፍተይ፣ ምስ ዛይድ ምስኡ ኮይኖም ይኸዱ የርእዎም ነይሮም። ትሪኦ ነይራ፣ ኣብኡ ትረኽቦ ነይራ። ብድሕሪኡ ኢልኪ እዚ መስል እብለኪ። እታ ብድሕሪት ዘላ መቐጸልታ ስም፣ ስም ኣባሓጎ ድያ ወላ ሳጓ ኢለ ክሓትት እኽእል ድየ? ይቕሬታ። ሕራይ። ባናና ትብል ሽም ብድሕሪት ትሰምዕ ጸኒሐ እሞ። እዋ። በቃ ባናናሲ ኣይጓዳእ ኣይብል ርዙብ እዩ። ምስ ኩሎም ብኸምኡ እዮም ባናና። ጥዑም ስለ ዝኾነ። መግለጺ ጣዕሞም እዩ። ጥዑም ስለ ዝኾነ እዩ። ጽቡቕ። ግርም። ኣነ ኸኣ ተወሳኺ እንታይ ደሊ ሬታ ግበርለይ፣ ሃይለ ስላሴ ክመጽእ ከሎሲ፣ እንታይ ኮይኑ እዩ ንገረ መዲና ዓዲ ዃላ ኺድ ብሎ ነይሩ? ከምኣ ክትሓትለይ ደሊ። ሕራይ። እዋ። እወ፣ መጀመርታ ከብል ከሎ፣ ክኣቱ ከሎ ካብቶም ተኣሽሙ ገረመድህን ባናና ዝበሃል ንዑ ሒዝኩም እስር ቤት እትውዎ። ሃይለ ስላሴ ናብዚ ክመጽእ ተባሂሉ። ሃይለ ስላሴ ክመጽእ ከሎ ናብዚ። ማዕረ ክንድኡ እዩ ተፈራሓይ ነይሩ። እወ። እወ። ገይሩ ኣብኡ ይጸንሕ ሓንሳብ ገና ከሎ በዚ ገይሩ ይኸይድ። ብዙሕ በቃ ምሳናሲ ዳርጋ ብዙሕ ኣይኮነን። ሓርበኛ ኣቦ እዮም ነይሮም። እወ። ብዙሕ ሃገራዊ ስራሓት እውን ስለ ዝነበሮም ከምዚ ንሪኦ ዘለና ኣብ ስእሊ ይኹን ከምዚ ትገልፅዎ ዘለኹም መግለፂ፣ ብርግፅ፣ ሃገር ዓቢ ካብቲ ስድራ ኢሎም ስለ ዝወፁ ከምዚ ትብሎ ዘለኻ ክኸውን እዩ። መዓስ እዮም ካብዚ ዓለም ተፈልዮም? ድሕሪ ናጽነት ጸኒሖም እዮም መስለኒ፣ እዚ ስእሊ ክንሪኦ ጸናሕና። ድሕሪ ናጽነት እዩ። ጽቡቕ፣ እሞ ሄሉ እውን ስለ ዘላ ኣባል ስድራ ቤት ከም ምዃና መጠን፣ ሄሉ ምስ ነብስኺ ከተላልየና እሞ መበል ክንደይ ኢኺ ንገዛኹም? ኣተዓባብያ ናይ ስድራኹም ከመይ ትዝክርዮ? ሽመይ ሄለን ገረመድህን ይበሃል። ጽቡቕ። ኣዴና ሓጉዑይ ተስፋይ ይበሃል። ብሓባር ሓደ እንታ ሽሙ ገይራ ኣዕብያህና። ከም ኣቦን ኣደን ኮይና ንሳ ኣዕብያህና። ንሳ ምስኣ ምስ ሞተት ከኣ ኣዜብ ንኹልና ጠርኒፋ ብሓደ ኣዕብያህና። ኣብ ገዛና ከኣ ንደኣስኩ። ሕሳስ ልደ። ሕሳስ ልደ። ጽቡቕ። ከመይ ትዝክርዮ ግዜ ንእስነትኪ፣ ብፍላይ ድማ ምስ ማማ ኣዜብ ዝነበረኪ ርክብ? ብጣዕሚ በቃ ልክዕ ከም ኣዴና ኮይና፣ ንሳ ኣደ ዓባይ ስለ ዝኾነት፣ ንሳ ኣደ ኮይና፣ ንሕና ኸዓ ከም ደቃ ኮይና፣ ብሓንሳእ ኸዓ ንሳ ጠርኒፋ ተዕብየና ነይራ ማለት እዩ። ተሰዲዳስ ትመጽእ ትኸይድ እያ ነይራ። ሕጂ እቲ ፍቕሪ ዝሓለፈስ ብጣዕሚ ጽቡቕ እዩ። ሕጂ ኸዓ ቅጽል ኣሎ። እወ፣ ጽቡቕ። ዝሓለፈ እዋን ዝነበረ ፍቕሪ ክቕጽለልካ ኢኻ ትደሊ ኣብ መንጎ ስድራ ቤታት ብትኽክል። ኣደይ ጉዑይ እውን ኣደ ኮይነን፣ ኣደን ኣቦን ኮይነን ክትብሉ ጸኒሕኩሞ። ሓቂ እዩ። እቲ ዝዓበየ ስራሕ፣ ሃገራዊ ስራሕ ክዓሙ ስለ ዝኸደ ኣቦና፣ ኣደን ኣቦን ኮይና ዓብያትኩም። መቸስ ከቢድ እዩ፣ ክቡራት ተኸታተልትና። ናይ ስድራና ሓላፍነት ኣደ ኮይንካ ኣብ ሕብረተሰብና ኣቦ ዘየለ ውላድ ጠርኒፍካ ክትዕቢ ከለኻ፣ ናይ ኣቦን ናይ ኣደን ሓላፍነት ተሰኪምካ ክትሓልፎ ከለኻ ከቢድ እዩ። ብዓቢኡ ድማ ኣቦና ሓርበኛ ኣቶ ገረመድህን ድማ ሃገራዊ ዕማም ክዓሙ ኸኣ ይኸዱ ስለ ዝነበሩ፣ ልክዕ ከም ብጾቶም ከምቲ ቅድሚ ሕጂ ኣቦና ወልደኣብ ብዙሕ ግዜ ካብ ሞት ዝደሓኑሉ፣ ንሳቶም እውን ካብ ማእሰርቲ፣ ካብ መግረፍቲ፣ ካብ ብዙሕ ጭንቅን ስቓይን ሓሊፎም ናጽነት፣ ባህታ ናይ ናጽነት ክርእዩ ምኽኣሎም ዕድለኛታት እዮም። ንሕና ኣብ ከምዚ እዋን፣ ኣብ ከምዚ ምስ ህዝብና ክንራኸበሉ ዝኸኣልና ግዜ ዘይምርካብና ድማ ንሕና ዕድለኛታት ኣይኮንናን ኣብ ንብለሉ ግዜ እዩ። ግን ታሪኾም ከኣ ልክዕ ከምዚ ንሪኦ ዘለና ኣብ ወለዶታት እንዳተሰጋገረ፣ እቲ ውሉድ እውን ከምዚ ንሪኦ ዘለና እንዳዘንተዎ ስለ ዝኸይድ ስድራና ኣይሞቱን ክንብል ኢና ንደሊ፣ ግን ኩሉ ግዜ ከኣ ሕቡናት ኢና ብኦም። ጽቡቕ። እሞ ናብ ሻውል ክምለስ እየ። ሻውል ንኣዜብ ከመይ ትዝክራ ንማማ ኣዜብ እስኪ? ኣዜብ ብጣዕሚ እግዚኣብሔር ይመስገን ንፍዕቲ፣ ብልቢ ንፍዕቲ፣ ከምኡ ምስ ዛይድ ምዕባየና ኣላ። ንዓይ ኣዜብ መበል ሳልሳይ እያ። ዓብየኒ ብጣዕሚ። ዝዓራም እዚ ከማን እዚ ገዛ ከምዚ ገይራ መፅለሊ ገይራትልና። ስጋብ ሕጂ ከዓ ኔርና ብፍቕሪ ነብር ኣለና። ኣዝየ ብለዋህ። ንዝሓለፈ ብጥዑም ክትዝክሮ ኣዝዩ ብሉፅ ነገር እዩ። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ኣብ ቤት ስድራ ቤት ስነ ጥበበኛ ፊልሞን ንጉሰ ኢና ዘለና። ዕላል ስድራ ቤት፣ ዕላል ስራሕ፣ ዕላል ሓርበኝነት ድማ ብዓቢኡ እንዳዓለልና ኢና ዘለና። ከምቲ ኣቐዲምና ዝበልናኩም ዕላልና ዕላል ስድራ ቤት እውን ስለ ዝኾነ፣ ሕጂ እውን ጋሻ ሒዝናልኩም መፂና ኣለና። ፍቕሪ፣ ክብሪ፣ ሕውነት ዝገልፅ ሓዊ ናይዚ ቤት ሒዝናልኩም መፂና ኣለና እሞ ናብኡ ከነብለኩም ኢና። ሰላም፣ ከመይ ትውዕል? መርሓባ። ደሓን ዶ ውዒልካ? ግርም። እዚ ምዉቕ ስድራ ቤትኩም ዕላል ክንዕልል ኢና መፂና ሎማዓንቲ። ተዘክሮታት ክንዝክር፣ ብዓቢኡ ምስ ፊልሞን ክንዕልል፣ ከምኡ ድማ ማዕረ ማዕሪኡ ከዓ ዕላል ኣቦና ሓርበኛ ከዓ ከነልዕል ኢና መፂና እሞ ሽምካ ክተላልየና፣ ነዚ ስድራ ቤት ክንደይ ኢኻ፣ መበል ክንደይ ውላድ ኢኻ ንግረና። ኣነ መሓሪ ገብረመድህን ባህታ እበሃል። ቦኽረይ ገዛ ኣዜብ ገረመድህን ባህታ፣ ምንኣሳ ዘውዲ ገረመድህን ባህታ፣ ምንኣሳ ዛይድ ገብረመድህን፣ ድሕሪኡ ተስፋለት ገብረመድህን፣ ድሕሪኡ ኣነ መሓሪ ገብረመድህን ማለት እዩ። ድሕረይ ሄለን ሰናይት የላን ኣብዚ ዓለም ብሞት ተፈልያ፣ ከምኡ ናይ ኣዜብ ማለት እዩ። እዚ ኣነ ብራብዓይ ሞትሎ ናይዚ ገዛ ክኸውን ኣለኹ ማለት እዩ። ግርም። ቅድም ከነልዕሎ ዝግብኣና ንሓርበኛ ኣቦና ኢና እሞ፣ ስለዚ ከመይ ትዝክሮ ኣተዓባብያ ገዛኹም፣ ነቦና ሓርበኛ ገረመድህን ባህታ ድማ ከመይ ትዝክሮ? ወይ እቲ ዝነበሮ ንጥፈታት ኣብ ሃገራዊ ንጥፈት ድማ ብዓቢኡ ሓርበኛ ከም ምዃኑ መጠን ከኣ ብኸመይ ትዝክሮ እስኪ? ናይ ኣቦና ብዙሕ እዩ ታሪኹ። ኣቦና ሓምሳታት እዩ ማለት እዩ። ኣብ ዓዲ ኮይኑ ውድብ ነይሩ፣ ህዝባዊ ግንባር ሓርነት ኤሪትራ ማለት እዩ። ካብኡ እዩ ዝጅምር ማለት እዩ። ንሕናስ ገና ኣይተወለድናን ነርና ማለት እዩ። ድሕሪኡ ከምኡ እናነጠፈ ጀብሃ ስለ ዝነበረት ቦታ ዝኾነ ንኣስመራ መፂኡ ማለት እዩ። ኣስመራ መፂኡ ትምህርቱ ብዙ ዛዚሙ፣ ከምኡ ከዓ ጎኒ ጎኒ ከዓ ምስ ህዝባዊ ግንባር ሓርነት ኤሪትራ ሰርሕ ነይሩ ማለት እዩ። ኣነ ካብ ዝዝክሮ፣ ኤሪትራ ኣብቲ ዘይትፍለጠሉ ነበረት እዋንን ግዜን ኣቦይን ካልኦትን ኣለዉ፣ ብህይወት ዘለዉ ኣለዉ፣ ዝበዝሑ ግን ብህይወት የለውን። ሰላም ሆቴል ዝበሃል በዚ ናይ ሆስፒታል ዓይኒ ምሽ ሆቴል ነይሩ። ሰላም ሆቴል ድዩ ዝበሃል? ቻው ሆቴል፣ ሰላም ሆቴል። ኣብኡ ኣነ ዝክሮ ኣብ ህፃን ከለኹ ማለት እዩ፣ ኤሪትራስ ነብሳ ዝኸኣለት ሃገር ምዃና እንዳበለ ጣላይን ነይሮም፣ ንጣላይን ዘረድኣሉ እዋናት ነይሩ፣ ትምህርቲ ነይርዎ፣ ከምዚታት ነይሩ። ሕጂ ማለት ኣብቲ መግዛእቲ ዝነበረትሉ ኤሪትራስ ኣካል ኢትዮጵያ ነይራ፣ ኣይትፍለጥን እያ ነይራ። እሱ ግን እንታይ ይፅዕር ነይሩ? ነብሳ ዝኸኣለት ሃገር ምዃና ነቶም ጣላይን ኣትዩ ሓደ ከም ዝኣመሰለ ሰብ እንዳተባሃለ ይሕዝዎ፣ ይእሰር ወፅእ፣ ይእሰር ወፅእ ገለ ማለት እዩ። ድሕሪ እዚ ኣብ ሰምበል ተኣሲሩ ብ1974 75 ከባቢ ገለ ማለት እዩ። ካብኡ እሰር ወፅእ፣ ይእሰር ወፅእ። ኣብቲ ሃይለ ስላሴ ዝነበረሉ እዋናት እውን ሃይለ ስላሴ ካብ ንኤሪትራ ክመፅእ ከሎ ናይ ፖለቲካ እሱራት ካብቶም ዝፍርሑ ስለ ዝነበረ ዑደት ኣብ ሰለስተ መዓልቲ ድዩ ኣርባዕተ መዓልቲ ክገብር ከሎ ኣቦይ ይእሰር ነይሩ። እቲ ዝእሰረሉ ነበረ ቤት ማእሰርቲ እውን ኣብዚ ሕጂ ኮዋ ኢሎሞ ዘለዉ ቤት ማእሰርቲ እዩ ነይሩ እሱ። እዞም ስነ ጥበባውያን ገለ ዝሳተፍሉ ገለ ማለት እዩ። ኣብኡ ይእሰር። እታ ዝፀንሓላ ሃይለ ስላሴ ሰለስተ መዓልቲ ድዩ ክፀንሕ፣ ኣርባዕተ መዓልቲ ድዩ ክፀንሕ፣ መፂኡ ኣስርዎ ክኸይድ ከሎ ሃይለ ስላሴ ወፅእ ነይሩ ማለት እዩ። ኣፋፊ ነይሩ ስርሑ፣ ኣይዛረብ። ዋላ ምስ መቕረብቱ ከማን እንደ ንሕና ዘይንፈልጦም ነይሮም። ገረመድህን ባህታ ባናና እዩ ዝበሃል ነይሩ። ከምዚ ይሰርሕ፣ ሰርሕ፣ ሰርሕ። ብድሕሪኡ በዓል ተላ ዕቑቢ ተላ ባይሩ ኣብ ዝነበረሉ እዋን ማለት እንድዩ፣ ብግዜ ሃይለ ስላሴ። ሕጂ ሰብኣይ ከምዚ ክኸውን ኣለዎ ተባሂሉ ይሃድንዎ። ክህደን ከሎ እቲ እሱ ዝወደቦም፣ ኣቦይ ዝወደቦም ነይሮም፣ እሶም እተሓዙ። ተታሒዞም ኣብ ቤት ፍርዲ ምስ ቀረቡ፣ ካበይ ኣምጺእኹሞ ሰነዳት፣ ካበይ ኣምጺእኹሞ እዚ ብረት ገለ ምስ ተባሃለ፣ ባናና ሂብና ይብሉ። ኣሃ፣ ባናና ናይ ጋሽ ባርካ ዋላ ናይ ተኾምቢያ? እዚኣቶም ትርጆጎ እዮም ዘለዉ ተባሂሉ ዝተረሸነሉ እዋናት ነይሩ። ብሽምታ ሳጓ ማለት። ምስጢር ከየውፅእዎ። እዋ። ብልክዕ ሓሽሙ ይፈልጥዎን እዮም ነይሮም። በታ ሳጓ። በታ ሳጓ። ሕጂ እዚኣቶም ደኣ ከምዚ እንድዮም ዝገብሩ፣ ገለ ምንታት ገለ ተባሂሎም፣ ትርጆጎ እዮም ዘለዉ፣ ንዓና ተኣሽመን ዝገብሩና ዘለዉ ተባሂሎም ዝተረሸኑ ነይሮም። ብድሕሪኡ ሓንሳእ ንሓዋርን ከዓ ንኣለም በቃኝ ንሕልፈት ተፈሪዱ። ሕልፈት ተፈሪዱ ኣለዉ። ሕጂ ኣብኡ ምስኡ ዝነበሩ ዕብይ ኢሎም ኣብዚ ሽዑ ሓደ ክልተ ሰባት ኣለዉ። ኣብታ ካሜራ ተኣሲርላ ዝነበረ ናይ ሕልፈት ስለ ዝተባህለ ኣብቲ ቅርፂ ቤተክርስትያን ነይሩ እንዳ ሚካኤል ድዩ ገለ ዝበሃል ኣብኡታት እዩ ዝውዕል ነይሩ። ሕጂ ካብ ኣስመራ ተኣሲሮም ናይ ፖለቲካ እሱራት ተባሂሎም እውን ኣብኡ ዝመፁ ነይሮም። ኩነታት ኣስመራ ከመይ፣ ኩነታት ሜዳ ክሓቱ ገለ። ሓደ ሰብ ነይሩ ሕጂ ከምዚ ሚስጢር ካብኣቶም ወስድ ናይ ፅሬት ንሕክምና ኢሉ ከዓ ከይዱ ከዓ ንስርዓት ደርጊ ገለ ዝነብር ነይሩ፣ ዝነግር ነይሩ። ጃሱስ እዚኣ ይፈልጥ ኣቦይ እሞ ምስ ኣተወ ሰዓት 5 ገለ እዮም ድዕፆ ኣብታ ቤት ማእሰርቲ። ከምኡ ገይሩ ይፈልጥን እዩ፣ ዋላ ወሲዱ ሰብ ኣይፈልጥን እዩ። ደንጎላ ገይሩ በኣ ክቆስሎ እዩ፣ በቃ ጨፍጪፉ ጨፍጪፉ ክሞት ከም ዘለዎ ጥራይ ገይሩ። ብዝኾነ ኡ ኢሎም እቶም እሱራት ማዕፆ ኳሕኲሖም ካብኡ ከም ደውፅኦ ገይሮም ዝገደደ ካብ ኢዱን ካብ እግሩን ደይወፅእ ንነዊሕ እዋን ሰንሰለት ተኣሲሩ ነይሩ። ኣብዚ ሕጂ ነብሳ ኣምሓራ ኣዝየ በኹሪ ገዛ ስለ ዝነበረት ኣዲስ ኣበባ ከይዳ ትሪኦ ነይራ። ህይወት ናይ ኣቦናስ ብዙሕ እዩ ነይሩ። ፅቡቕ። ብድሕሪ ኣለም በቃኝ ናፅነት እውን ከም ዝኣተወ ስድራ ክነግሩና ፀኒሖም። እቲ ባህታ ናፅነት እውን ሪኦሞ እዮም ኣቦና ከምቲ ዝቃለስዎ ዝነበሩ። ሽዑ ዝነበረ ህሞት ከመይ ትዝክሮ መሓሪ? እዋ፣ ሕጂ ኣብ መንግስቱ ኣብ ስልጣን ዝደየበሉ እዋናት እንድዩ ናይ ፖለቲካ እሱራት ንዑ ንክጥዕሞ ኢሉ ናይ ፖለቲካ እሱራት ፈትሑ ተባሂሉ እምበር ንዕድሚኡ ሙሉእ እዩ ተፈሪዱ ነይሩ፣ ሃይለ ስላሴ ማለት እዩ። ሕጂ መንግስቱ ብስልጣን ምስ ደየበ፣ ናይ ፖለቲካ እሱራት ይለቐቑ ተባሂሉ ተለቒቑ መፂኡ ዝነበረ እንድዒ ብህይወት ክምለሰና ኢልናስ ተኣሽሚ ነበረን። ብዙሕ ታሕጓስ ነይሩ፣ ብጣዕሚ ታሕጓስ ነይሩ። ዋላ እውን ምስ ወፀ ገለ ካድረታት ናይ ቀበሌታት ዝነበሩ ነይሮም፣ ይፃብእዎ ነይሮም። ብደርጊ እንዲ ወፂኡ ይፃብእዎ ነይሮም። ፃብእዎ ከሎ ግን ንኩሉ እንዳመከተ ኣደይ ከዓ ስለ ዝነበረት ብዙሕ ነገር ይሓሊፉ ዝመስል እቲ ጉዳይ። ናፅነት ክትኣቱ ከላ ኣበይ ቦታ እዮም ነይሮም ኣቦና? ኣነ ኣብ ገዛ መንዳ ሓበሻ ሓድሽ ዓዲ ዝበሃል ቦታ ኣብኡ ገዲፈዮም ንሜዳ ወፂአ። ካብኡ ናፅነት ኮይኑ ምስ መፃኹ እዛ ገዛ እዚኣ ፀኒሖምኒ፣ ማጭወት ማለት እዩ። ብጣዕሚ ዘሐጉስ ካልእ ነገር እዩ ነይሩ። ኣቦይ ከም ዝፈልጥዮ ብድሕሪኡ ኣደይ ሞይታ ፀኒሓ ኣይነበርኩን ኣነ። ሓወይ ተስፋልደት በዚ ምስ ኣተና ኣብዚ ቦርቢረላ፣ ሕጂ ካልኣይ ትበል ኣዜብ ነይራ ብህይወት፣ ዛይድ ነይራ፣ ዘውዲ፣ ኩለን ጸሊም ገይረን መፅአን። ሕጂ ብዙሕ ርኢኻ መፂኻ እሞ ምናልባት ኣደይ ከይትብል ኣደይ ዓሪፋ ኢልኒ። ዋላ ሓንቲ ይበልኩን። ኣቲና ማለት እዩ። ወይ እውን ኣይተዛረበን፣ ሰው ኢሉ እዚኣ ጸኒሕና ሕልምልም እናበለ። ተኣሰር ኣብቲ ገዛ ኣይተገድፈን። ካብ ኣቦና ውላድ እውን ተሰጋጊሩ እዩ። ብዓብዩ ከዓ እቲ ዘፋኖ ውላዶም እንቋዕ ብሓጎስ ተቐበልዎ። ሞት ንኩልና እዩ። ሓርበኛ ከምዚ ንብሎ ዘለና ታሪኽ ኢና ንወርስ፣ ታሪኽ ኢና ንነግር። ኩሉ ዝነብር ሰብ የለን። ስለዚ ደጊምና ነቦና መንግስተ ሰማይ የዋርሰልና ክንብል ንደሊ። ታሪኾም ግን ኩሉ ግዜ ንውሉድ ወለዶና እዞም ህፃውንቲ እዚኦም ከይተረፉ ናብ ደቆም ደቂ ደቆም ደስግርዎ፣ ሓያል ዝኾነ ታሪኽ እዮም ገዲፎምልና እሞ፣ ዝኸበርኩም ተኸታተልትና ከምዚ ትዕዘብዎ ዘለኹም ኣዝዩ ጥዑም ዕላል ስድራ ቤት ኢና ንዕልል ዘለና። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና ድሕሪ ዝሓጻር መሰጋገሪት ክንምለሰኩም ኢና። ቅድሚኡ ግን ንኣቶ መሓሪ ኣዝየ ከመስግኖ ዝደሊ፣ ምኽንያቱ ከምዚ ትርእይዎ ዘለኹም ካብ መንጎ ስራሕ ጠጠው ኣቢልና ኢና ጸዊዕናዮ። ናትኩም ዕድመ ይዓቢ ብምባል ድማ ኩሉ ስርሑ ጠጠው ኣቢሉ እዩ መጺእና። ስለዚ ኣዚና ኢና ነመስግነካ። ክብረት ሃበልና፣ የቐንየልና። ደጊምና ክንምለሰኩም ኢና ክቡራት ተዓዘብትና፣ ምሳና ጽንሑ። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ፣ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። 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 ብዘይ ብኣኹም ዶ ትምቅሪ። ኣነስ እንታይ ደልየ መሲልኪ፣ ዘረባ ጥራይ ኢና ኮይንና። ሕጂ እታ ቡን ፈሊሓ እንድያ። እዚ ባ እዚ ይቑረስልና እሞ ኣቶ ሻውል ተስፋ ገረመድሂን ናብቲ ቁሩብ እናቋማሳእና ክንዛረብ። ሕራይ፣ ሕራይ፣ ሕራይ። ዕላል መቂርና ኢና እኮ ረሲዕናዮ ጸኒሕና። ጽቡቕ። ዝኸበርኩም ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ቡን ፈሊሓ ስለ ዘላን ዘቢባ ጠጠው ከይነብላ፣ ንስኻትኩም ድማ ኣብ ዝሃለኹም ሃሊኹም ኣብ መላእ ዓለም ከለኹም ከኣ ነዛ ንሕና ንሰትያ ዘለና ቡን ልክዕ ምሳኹም ከም ዘላ ጌርኩም ተቋደሱ ኢኹም። ሕራይ፣ ዳሎ እታ ሓምባሻ ሃብየን ሻውል እሞ። ጽቡቕ። ጌታ ተመስገንካ። ብሩኽ መዓልቲ ስለ ዘውዓልካልና ነመስግነካ ኣለና። ክብሪ ንዓኻ ይኹን ጌታ። ተመስገን። ምስ ተረፈ ሰላምን ፍቕርን ስለ ዝገደፍካልና ባ ነመስግነካ ኣለና። ክብሪ ኩሉ ንዓኻ ይኹን። ኣሜን። ብስም ብወልድ መንፈስ ቅዱስ ሓደ ኣምላኽ ኣሜን። ኣሜን። ዝኸበርኩምን ዝኸበርክንን ተኸታተልትና፣ ከምዚ ትዕዘብዎ ዘለኹም እዚ መደብ እዚ ምብጻሕ ናብ ኣብነታውያን ሰብ ሓዳር እዩ ዘሎ። ከምቲ ቅድሚ ሕጂ ዝተኸታተልኩምዎ ድማ ኣብነታውያን ሰብ ሓዳር ስነ ጥበበኛ ፊልሞን ንጉሰ ምስ በዓልቲ ቤቱ ዘቢብ ነዊሕ ዝኾነ ኣዝዩ ጥዑምን ገላጽን ዕላል ኢና ኣዕሊልና ኔርና። ብኡ መሰረት ድማ ናብ ቤቶም ክንበጽሕ ኢና መጺና ዘለና። ሎም መዓልቲ ምስ ምዉቕ ስድራ ቤቶም፣ ምስ ምዉቕ ዕላሎም ከምቲ ቅድሚ ሕጂ ዝረኣኹሞ፣ ንስኻትኩም ድማ ሎም መዓልቲ ክሳብ ፍጻሜ መደብና ምሳና ክትጸንሑ ንዕድም። ዕላልና ገና ቀጻሊ እዩ ዘሎ። ናብ ማማ ህይወት ክንሓልፍ ኢና። ማማ ከመይ ኣለኺ? እግዚኣብሔር ይመስገን። ግርም። ወላዲታ ወይዘሮ ዘቢብ ኢኺ። ግርም። እሞ ምስ ነብስኺ ከተላልይና፣ መዓስ ኢኺ ናብ ሜዳ ኤርትራ ተሰሊፍኪ? ኩሉ ከተዕልልና ንድሕሪት ምልስ ኢልኪ። ሕራይ፣ ኣነ ህይወት ገረዝግሄር ስብሃቱ እበሃል። ዝተወለድኩሉ ዓዲ እንዳ ደቆ፣ ዝዓበኹሉ እውን ዳርጋ ፍርቂ ፍርቂ እዩ ክብል እኽእል እየ። ኣብ ዓዲ፣ ኣብ ኣስመራ፣ ኣብ ንሜዳ ማለት እዩ። ከዓኒ ጓል 16 ዓመት ክኸውን ንሜዳ ወፅየ። ጓል 16 ንሜዳ ወፅየ። ክወፅእ ከለኹ ምስ መሓዙተይ እየ ወፅየ። ሓፈሻዊ ሃገራዊ ክስታይሲ ብዙሕ ክስታይ ኣይነበረንን፣ ግን ከምቲ ኩሉ ንሜዳ ዝወፆ ዝነበረ ሰብ፣ ንሕና ከዓኒ ተወዲበ ምስ መሓዙተይ ደቂ ቤት ትምህርተይ ዝነበራ ንበረኻ ወፂና። ዝወፃኹሉ ዕለት 11 ወርሒ 7 77 ወፅየ ማለት እዩ። ክወፅእ ከለኹ መጓዓዝያ ተመዲብና፣ ካብ መጓዓዝያ ሓይልታት 11 ዓመት ኣብ ሓይልታት ገይረ ማለት እዩ። ከም ኩሉ ተጋዳላይ ተጋዲልና፣ ተጋዲልና ከዓኒ ዓወትና ሒዝና፣ ዝኸፈልና ከፊልና ከዓኒ ኣብቲ መሪር ቃልሲ ሓሊፍና ናጽነትና መጺና ማለት እዩ። ስለዚ ይመስል እቲ ሓፈሻዊ ህይወት ናተይ። ኣብዚ ከዓኒ ተመርዒና ሰብ ሓዳር ኮይንና ከዓኒ ኣብዚኣ ንዘቢብ ከምኡ እውን ኣለዉ ኣሕዋታ፣ ሕጂ የለውን ደገ ኣለዉ። ጠቕሶም እየ፣ ዘቢብ ቦኽሪ፣ ሮቤል፣ ጆን፣ ናኤብ ይበሃሉ። ሕጂ እዚኦም ኣርባዕተ ቆልዑት ኣለውኒ። እቶም ሰለስተ ምንኣሳ እዮም፣ ንሳ እያ ቦኽሪ። ድሕሪ ናጽነት 92 ዘቢብ ተወሊዳ ማለት እዩ። 92 ጉንበት ናጽነት ድሕሪ ማለት ኣብቲ መዓልቲ ናጽነት 92 ኣብ ዓመት ናጽነት ተወሊዳ ልክዕ። ስለዚ እዚ ህይወት እዚ ከዓኒ ኣነ ድሕሪ ናጽነት ኣጋር ሓኪም እየ ነይረ ቅድም፣ ደሓር ከኣ ኣብ ሚኒስትሪ ጥዕና ኣብ ደቀምሓረ ነይረ። ደሓር ከኣ ካብኡ እቲ ገለ ምጥያስ ገለ ከኣ ምምዳብ ስለ ዝነበረ ከኣ ተመዲብና ኣብ ምክልኻል 525 ከም ሓኪም ኮይነ ከዓኒ ኣብኡ ይሰርሕ። በዓል ዘቢባ ዓብየን፣ ተማሂራ ሳዋ በጺሓ። ኣብ ሳዋ ምስ 24 ዙር ንኣገልግሎት ከይዳ ማለት እዩ። ብድሕሪኡ ኣብዚኣ ንመላለስ ነርና፣ ኣብዚ እንዳ ኣቤ ገረመድሂን። ገርም። ፍልጠትኩም ከመይ እዩ ኢለ ክኣቱ እየ ሓሲበ እሞ፣ ቀዲመክን። ከይኮልፈክ እምበር ኣነ። ፍልጠትኩም ምስ ሓራይ ደሓን። ስድራ ቤትና ከመይ እዩ? እወ፣ ሕጂ እቲ ፍልጠትና ሓሙተይ ነይሩ ኣብዚ ገዛ ዝተኻረየ። ኣብዚ ንዕኡ ኣነ ኣመርዔዮ፣ ሕጽር ዝበለት መርዓ ጌርና። ኣቦኡ ኣዲኡን ኣብዚ ኣይነበሩን። ኣብዚኣ ኣነ መርዔዮ ማለት እዩ፣ ማይ ተመናይ። እንዳ ሓሞይ ሓጊዞምኒ ሓገዝ። ንሳቶም ብዝገበሩለይ ታሽሙ ከዓኒ ከመስግኖም እደሊ። ንዓይ ብዙሕ ታሽሙ እዮም ገይሮምለይ። ስለዚ ኣብቲ ህይወት እቲ ንዕኡ መርዔዮ ኣብዚኣ ተኻርዩ ከሎ እየ ኣመርዔዮ፣ ግን ኣብ ገዛና ጌርናሉ፣ ኣብዚኣ ክሕጸን ነይሩ፣ ንመላለስ ነይርና። ሕጂ ኣዜብ ሽዑ ካብ ደገ ትመጽእ ከሎ ድያ፣ ናይ ሽዑ ጌሻ ነይራ መጺኣ መስለኒ፣ ኣብዚ ትርእየና። ምስ ዘቢብ ክንመላለስ፣ ምስ መሓዙታ ክትሕጽኖ ንመላለስ። ሕጂ ደይትምርዖ፣ ደይትምርዖ እብሎ ነይረ፣ ጓል ኣማጽለይ ባዕልኺ ናይ ገዛ ይብለኒ ነይሩ ትብለኒ። ሕጂ ብዝኾነ ኣብዚኣ ምስ ረኣየታ፣ በቃ ጓልክስ ንወደይ ደልየያ ኣለኹ ትብለኒ። ንዋ ደሓን ንሓታ ኢለያ። ከም ሰብ ግን ደሓር መቸም መዓልቲ እግዚኣብሄር ወዲእዎ ኣብ መርዓ በጺሕና። ከም ዝመስል እቲ ህይወት። እቲ ፍልጠት። ጽቡቕ። ብቐረባ ንማማ ኣዜብ ብኸመይ ትዝክርያ እስኪ? ኣዜብ ምቕልልቲ እያ፣ ህድእቲ እያ፣ ዓውዓው በሃሊት ኣይኮነትን። ዕላሉ ተጻዋቲት ማለት ኣኻኻቢት እያ። ስለዚ እቲ ህይወት ናታ፣ ማለት ክገልጾ ከለኹ ማለትሲ ብጣዕሚ ጥዕምቲ እያ። በቃ ኣካቢት ኣሕዋታ እያ ብሓጺሩ። ኣካቢት ኣሕዋታ እያ። ስቲል ኣብዚ ገዛ እዚ፣ ገዛ ገዚኣ ኣብዚ ኮፍ ክትብል ከላስ ንኣሕዋታ ጠርኒፋቶም ኣላ ኣብዚኣ። ከምዚ ስድራስ የለን ኣብ ካልእ። የለን ፍጹም። እወ፣ ሕጂ ሄለን ኣላ፣ ተስፋ ልደት ኣሎ፣ መሓሪ ኣሎ ኣብዚ ማለት እዩ። ሕጂ ፊልሞን፣ ዝወዳ ሓደ እዩ ወዳ፣ ንሱ ከዓኒ ኣብዚኣ ተመርዕዩ፣ ከም ኣቦታቱ እምበር ከም ኣሕዋቱ እውን ኣይርእዮምን እዩ። ስለዚ ንሳቶም እውን ንዓኣቶም ከም ወዶም፣ ከም ሓዎም ይርእይዎ፣ ተኸባቢሮም ኣብዚ ገዛ ከዓ ምዉቕ ዝኾነ ህይወት ኣብ ዝኾነ ታሽሙ ኣይንፈላለን ኢና። ብጣዕሚ፣ ታሽሙ ገይራ እያ ጠርኒፋቶም ጸኒሓ እቲ ስድራ። ድሕሪኡ እውን ንሳቶም ከዓ ነቲ ናታ ሞት፣ ከየበሉ ከዓኒ፣ ልክዕ ከም ናታ ገይሮም ከዓ ተሓቋቒፎም፣ ተኸባኺቦም ደቆም ንሶም ከም ሓደ ስድራ፣ ንኣብነት ከም እንዳ ተስፋ ልደት ወይ ከም መሓሪ ክብልሲ ሓደ ኣቦ ዝወለዶም እምበር፣ ከምዚ ደቂ ኣሕዋት ከማን ኣይመስሉን እዮም። እቲ ህይወቶም ማለት ሓቂ ሓይሽ ብጣዕሚ ጽቡቕ እየ ዝገልጾ። እቲ ናታ ህይወት ንሳ ካብ ዓለም ተፈልያ ከዓኒ፣ ብድሕሪኣ ከምዚ ምትክኡ ብጣዕሚ እዩ ዘሐጉሰካ። ንኻልእ ሰብ ኣብነታውያን ክትከውን ትኽእል ሰብ እያ። ኩሉ ዝገዛውቲ እውን የድንቓ እዩ። ኣዜብ ከምዚኣ፣ ኣዜብ ከምዚኣ እዩ ድብለካ። ብጥዑምን ብጽቡቕን እዩ ደልዕላ ንኣዜብ። ስቲል መተካእታ ናታ ከዓ ኮይኑ ከዓኒ ቀጺሎም ኣብ ውሉድ ወለዶ ከዓ ይሓልፍ ኣሎ እቲ ፋሚሊ። ኣይተባኣሱን ኣይተቃራሓኑን። ተሓቋቒፎም ንዝኾነ ሽግሮም ድዩ ማሕበራዊ ህይወቶም ከዓ ይፈትሑ። ብጽቡቕ መነባብሮ ከዓ ይነብሩ። እዛ ገዛ ማለት እዩ ማሚቖም ይነብሩ ደጎዝ ሓብቶም። ጽቡቕ። ኣዝዩ እዩ ዘሐጉሰካ። በዚ ሎሚ ግዜ ስድራ ቤት ከም ዝተኣኻኺቡ ትርኢ ኢኻ፣ ግን ኣብ ውሽጢ ከዓ፣ ኣብ ነፍሲ ወከፍ ስድራ ቤት ዘሎ ምቅርሓን፣ ነንሕድሕዶም ምብኣስ፣ ምቅንናእ ኣብ ዘለዎ ስድራ ቤት ኣብዚ ሎሚ እዋን ከምዚ ክትረክብ ከለኻ ኣዝዩ እዩ ዘሐጉሰካ። ፍቕርኹም ከዓ ናብ ውሉድ ወለዶ ይሰጋገር። ክሳብ መወዳእታ ግበረልኩም። ኣሜን። ግርም ማማ፣ ድሓር ክንምለስ ኢና ናባኺ እውን። ዝኸበርኩም ተኸታተልትና፣ ከምዚ ክትሰምዕዎ ዝጸናሕኩም፣ ዕላል ገድሊ እውን ብዓቢኡ፣ ዕላል ተመክሮ፣ ሰውራ እውን ተወሲኽዎ እዩ ነዚ ዕላልና። ድሕሪ ናጽነት ብዙሕ መከራ፣ ብዙሕ ገድሊ ተሓሊፉ፣ ድሕሪ ናጽነት ዝፈረየት ውላድ እያ ዘይባ። ምስ ዘይብ እኳ መሳቱ ኢና መስለኒ። ሄይ ዘይብ። ጽቡቕ። እሞ ካብቲ፣ ፍቕርን ሕውነትን፣ ብዓቢኡ ምክብባርን ናይዚ ስድራ ኣዝዩ እዩ ዘቕንኣካ እሞ፣ ካብኡ ስግር ኢልና ድማ፣ እቲ መጺናሉ ዘለና፣ ዕላል ፊሊ ኣብዛ ስድራ ቤት፣ ምውቕቲ ስድራ ቤት እዚኣ ነንሕድሕዳ ተሓላልያ፣ ትነብር ስድራ ቤት ብኸመይ ዓብዩ፣ ዕድመ ንእስነቱ ከመይ ነይሩ፣ ባህርያቱ፣ ምኽንያቱ ሓቒፎም ዘዕበይዎ ስድርኡ ከም ምዃኖም መጠን ብዙሕ ክዝክርዎ ዝኽእሉ ነገር ክህሉ ስለ ዝኽእል ናብኦም ከነብለኩም ኢና እሞ ብተስፋለት ክንጅምር ኢና። እስኪ ፊሊ ብንእሽትኡ ኣተዓባቢኡ ከመይ ነይሩ? ኣብ መንጎ ስድራ ቤት፣ ሕቑፍ ስድራ ቤት ከኣ ስለ ዝነበረ እንታይ ትዝክር እስኪ ብዛዕባኡ? እወ፣ ልክዕ ምስ ኣበለ፣ ስለዚ ምሳና እዩ ዓብዩ። በቃ ሽሕ ደኣ እምበር ተመሪዓ፣ ብግቡእ ተመሪዓ ወሊዳቶ። ፊልሞን ኣይጸንሑን፣ ስለ ዘይተሰማምዑ መጺኡ ናባና፣ ምስ ስድራና ኮይኑ ዓብዩ። ተዓባቢኡ ብጣዕሚ ጽቡቕ። ንሕና ኢና ሓቒፍና ዘዕበናዮ ማለት እዩ። ኩሉ ነገር ብሕውነት ብፍቕሪ ካብ ኩሉ ኣዴና ብጣዕሚ ንፍዕቲ እያ ነይራ። ንሱ እዩ ከምዚ ኢሉ ኣቐፂሉና ዘሎ። ኣብ ሓንቲ ገዛ ሸውዓተ ሰብ፣ ሸሞንተ ሰብ ኢና ንነብር ነይርና። ከምዚ ኢልና ተሓቋቒፍና ዓቢና። ፊልሞን ስጋብ ዘብል እንዳተምሃረ ጠባዩ ጥዑም እዩ ነይሩ። ሓንቲ ሕጂ እውን ከምቲ ንእሽተይ ዝነበረ ከምኡ ከዓ ስጋብ ሕጂ ንሄልኪ ብሓባር ስጋብ ኣብዚ ዕድመ እዚ ተመርዒኡ ኣቢሉ ብሓንሳብ ንነብር ኣለና። ብፍቕሪ ብሰላም ንነብር ኣለና ብለኪ። ግርም። መሓሪ፣ እስኪ ኣቐድም ኣቢልና ብዛዕባ ማማ ኣዜብ ሓቲትናዮም ጸኒሕና ንበዓል ተስፋለት እሞ፣ ማማ ኣዜብ ከመይ ኢኻ ትዝክራ? እስኻ ከም ዓባይ ሓፍቲ፣ ከም ኣደ፣ ካብ ኩሉ ነገር ከመይ ኢኻ ትዝክራ? እሳ ሓሊፋ እውን እንታይ ገዲፋትልና ንበል እስኪ ንዓና? ኣዜብ ፍቕሪ ገዲፋ፣ ኩሉ እያ ነይራ ኣዜብ። ኣዜብ ማለት ዋላ ክትምርዖ ከላ ከምዚ ክብሎ ዝጸንሐ ተስፋለት ሻውል ሓጺር እያ ብሓዳር ጸኒሓ። ምኽንያቱ ኣይተሰማምዐትን፣ መጺኣ ክንዲ ኣቦን ኣደን ኮይና ኸዓ ኣዴና እያ መሪዓታ። ኣቦይ ኣብ ቤት ማእሰርቲ እዩ ነይሩ። መሪዓ ንፊልሞን ጥራይ ዘይኮነትስ ንዓና እውን ኣምሂራትና። መሰዴ ኮይና ኣቦ ስለ ዘይነበረ፣ ቤት ማእሰርቲ ስለ ዝነበረ፣ ክንዲ ኣቦን ኣደን ኮይነን እየን ኣደይን ኣዜብን ስጋዕ እቲ ዕድመ ዓቃብ ንበጽሕ፣ ስጋዕ እቲ ትምህርቲ ተማሂርና ክንሰም ንኣክል ናይ ብሓቂ ኣዜብ እንዳሰርሐት፣ ኣደይ እውን ከምኡ ሰብኣይን ሰበይትን ኮይነን እየን ብሓጺሩ የዕቤናና ማለት እዩ። ፊልሞን ገልጽ ተኾይነ ኸዓ ፊልሞን ከምዚ ክብሎ ዝጸንሐ ተስፋለት ብህፃን እዩ መጺኡ። ሓዳሩ ፋሕፋሕ ምስ በለ ኣብቲ ጥቓና እዩ ነይሩ። ኣዜብ ንጉሰ ዝበሃል ነይሩ ሰብኣያ ብኡ ማለት እዩ። ጥቓን ጥቓን ስለ ዝነበረት ገዛ ኣይተሰማምዐትን። መጺኣ ጆኽ እዛ ጓለይ ኢላ ጽቡቕ ተቐቢላታ። ኣብዚ ኣነ ዝክር ከማን ደጓዕሊ የብጽሖ የምጽኦ ቤት ትምህርቲ ማለት እቲ ታሕቲ ኣሎ። ከምዚታት እዩ ነይሩ። ምኽንያቱ ብፍቕሪ እዩ። ስቲልና እውን ስጋዕ ሕጂ ፍቕሪ ከዓ ከምታ ዝነበረት ከዓ ናይ ኣቦናን ናይ ኣዴናን ከምኣ ቀጺላ ስጋዕ ሕጂ ኣለና ማለት እዩ። ዝመስል እቲ ህይወት። መቸስ ኣብ መንጎ ስድራ ቤት ከም ምዕባይ መጠን በቲ ዘዕልሎ ዕላል ኢኻ እትሰምዖ ኩሉ ግዜ። ሄሉ፣ እንታይ ትዝክሪ ብዛዕባ ፊል እስኪ? ግዜ ንእስነቱ፣ ግዜ ቁልዕነቱ፣ ከምዞም ደቂ ሕጂ ዘለዎ ከሎ። ፊልሞን በቃ ጥዑም እዩ ነይሩ ጠባዩ። ምስ ኣዜብ ምስ ተሰደደት ከዓ ኣብ ኢደይ እዩ። ኣነ ክንዲ ኣዜብ እሳ ደገ ምስ ከደት ምሳይ እዩ ነይሩ። እሱ ጥራሕ ዘይኮነ እርምያስ ሽሙ ከዓ ነይርና። ሓደ ወዳ ሓንቲ ሓፍተይ ብሓንሳእ ብፍቕሪ ተጣሚሮም ክኸዱና ነብር ነይርና ማለት እዩ። እወ፣ እቲ ምዉቕ ስድራ ቤት ብጣዕሚ እዩ ዘሐጉሰካ። ንዕኡ ክንደጋግም ይሕሸና፣ ምኽንያቱ ኣዝዩ ዘቕንእ ኣርኣያ እውን ክኸውን ኣለዎ በዚ እዋን እዚ ስለ ንብሎ ብዓብዩ። እዚ ከዓ ካብ ኣምላኽ እዩ ኮይኑልና። ናይ ብሓቂ። እወ፣ ናይ ጎይታ እዩ። እወ፣ ካብ ጎይታ እዩ። ተሓጊዝካዮ ኢኻ፣ ጽቡቕ። እወ። ንስኻ እውን ትሕግዞ ጥዑም እዩ። ፊሊ ሓወይ፣ ድሕሪ ነዊሕ ናባኻ ክመጽእ እየ። ሕራይ። ግዜ ንእስነትካ ከመይ ትዝክሮም እዞም ስድራና? እምባእ፣ ከምቲ ዝበሎ መጀመርያ ኣነ ንጓዓይ ተስፋይ እየ ዝፈልጣ። ጓዓይ ተስፋይ ከዓ ከምቲ ኩሉ ሰብ ኣደ ብስነ ስርዓት ብፍቕሪ ኣዕብያትኒ። ዛስዋይ ከዓ ስጋብ ሕጂ ጸኒሐ። ሕጂ ትተዓብያ ታዩ ጓዓይሲ ብኢዳ ኣይትሃርምና። ዓይና ከምዚኣ ተላትካ በጺሕካ እዩ። ሓደ ነገር ኣክሽን ማለት ሕጂ ብዚ ኣክሽን ንመሃሮ ዘለና ወይ ኣብ ዝተዋስኦ ንጥቀመልና እሱ እዩ። ስነ ስርዓት፣ ፍቕሪ፣ ከም ዝበልኩ እንዳ ሃለቃ፣ በቃ ምሻሎ፣ ደሓር እንታይ ዝገርመክ፣ ንዚኣ ትኾን እያ እታ ገዛ፣ ኣበይና ንሸይን ነይርና። ሓደ ሓደ ግዜ ብዚ ደቂሰ ኣነሲ፣ ስጋብ ክስታይ ድውጠርስ፣ ታኪት ናብዛ ሸኣ ከይሸይን። ከመይ ገይረና ዕቤናና? ካልእ ከኣ ኣሎ፣ ኤርምያስ ሽሙ፣ ዛይድ ሽማ ኣዲኡ ማለት እዩ። ክልቴና ኢና። ኣደይ ሓደ ወሊዳ፣ እሳ ከዓ ሓደ ወሊዳ። ክልቴን ከዓ ስደት ከይደን። ኣብኡ ከዓ እዞም ኣኮታተይ ኣለዉ። ሸውዓተ ትንፋስ፣ ሸሞንተ፣ ትሽዓተ ትንፋስ። ኣማን ሽሙ እውን ድሞተ ኣሎ። ሕጂ ከመይ እያ? እሞ ከዓ ከምዚ ብቐዳይ ድና ትምህርቲ ከዓ የለ። ትምህርቲ ከዓ የለ። ግን ንኣብነት ኣነ ካብ ዝክሮ ኣላ እንተኢላ ሰዓት 4 ጣዕሞት ምዃና ፈልጣ። ጣዕሞት ኣትየ ኣለኹ። ሰዓት 6 ዝነበርኩ ነይረ ክኣትዋ ኣለኒ። እግረይ ተሓጻጺባ ከመይ እቲ መደቀሲና እንድዒ ከይሕሱ ምእንታን ሰለስተ ዓራት ነይረን። ሰለስተ ዓራት እየን ነይረን። ንገርመኪ ዚንጎ ማይ ድሃርም። ግን ልዕሊ እቲ ድኽነትሲ እቲ ፍቕሪ ነይሩ። ማለት እንድዒ ግርም እዩ ትብለካ በቃ። ኣብዚ ሎሚ እዋን ሕጂ ክትሪኦ ከለኻ ሰብ ኣብ ቪላ ቅመጥ። ኣደ ኣይትጽገብን እያ ኩሉ ግዜ። ብዓብዩ ደሓን ጸገም የለን። ንዓኻ ስምዒታዊ ጌርናካ ግድን ኢኻ። ምኽንያቱ ሲ ሓቒፋ ዘዕበየት ኣደ፣ ኣዜብ ኣይኮነትን ኣዴኻ ክንብለካ ንዓኻ። ኣደይ ጉዕየ ኣዴኻ። ኣደ ኸኣ ኩሉ ግዜ ኣይትጽገብን እያ። ማሙኣ ኣይጽገብን እዩ ኩሉ ግዜ። ጥራይ እንዳልዓልካ፣ ጽቡቓን እንዳዕለልካ ኢኻ ትኸይድ። ከምቲ ጽባቐኤን ኩሉ ግዜ ጽቡቓት እየን። ሃልየን ኣይሃልየን ኩሉ ግዜ ጽቡቓት እየን ስድራና። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣብ ምዉቕ ስድራ ቤት ዕላል ኢና ዘለና። ኣብ ዝሃለኹም ሃሊኹም ድማ በዚ ኣጋጣሚ እዚ ነታ ክብሪ፣ ልዕሊ ክብሪ እውን ዝግብኣ ኣደ ዘኪርኩም ደሃይ ኣዴታትና ክትገብሩ፣ ንዘየለዋ ድማ ጸሎት ክትገብሩለን እንዳተመነና፣ ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን፣ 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 ብዘይ ብኣኽን ዶ ትምቅሪ። ክቡራት ተዓዘብትና፣ ዕላልና ጌና ይቕጽል እዩ ዘሎ። ኣቶ መሓሪ ግን ከምቲ ኣቐዲመ ዝበልኩኹም ካብ መንጎ ስራሕ እውን ስለ ዝኾለፍናዮ፣ ስራሕ እውን ኣባኺርናያ ስለ ዘለና፣ ከነፋንዎ ኢና። ቅድሚኡ ግን ኣዚና ኢና ነመስግኖ፣ ደጋጊምና ደጊምና። ዕድሜና ኣኽቢሩ፣ ሰዓታት ስርሑ ጠጠው ኣቢሉ ናባና ብምምጽኡ ኣዚና ኢና ነመስግኖ። ቅድሚ ምኻዱ ፊሊ፣ ነዞም ስድራ ወይ ነኮታቱ፣ ኣቦታቱ እኳ ክንብል ቀርበና። ከመይ ይገልጾም ካብ ቃላቱ ክንሰምዕ ኢና እሞ፣ ፊሊ ሓወይ እስኪ ነዞም ስድራና ከመይ ትገልጾም ብኣኻ ወገን? ጽቡቕ። ኣብ ዝበልኩኺ ከምዚ ብፍቕሪ ብሓድነት ሓደ ስድራ ገንዘብ ገዛ ዘይኮነ ደውርሰካ ዘለዎ ፍቕሪ ከውርሰካ ኣለዎ። ሕጂ ካብቶም ዝወረስኩ ኣነ ሓደ እየ። ምኽንያቱ ብዘይ ቀልዓለም ኣደይ ኣይፈልጣን እየ። ደይ መፍለጠይ ምኽንያት ከኣ ነይራ እያ ብህይወታ፣ ግን ስድራ ክትዕቢ ኢላ ንዓይ ጥራይ ከማን ኣይኮነን ክትዕቢ ከይዳ። ከምቲ ኩሉ ሰብ ዝስደዶ ስዑዲ ዓረብ ተሰዲዳ ማለት እዩ። ተሰዲዳ ከኣ ማዕርዮም እየ ዝበልዕ፣ ማዕርዮም እየ ዝሰቲ፣ ሓለፋ ዝበሃል የለን። ከም ዝብልኪ ከኣ ኣደይ ሕጂ ኣነ ነደይ ኣደይ ኣብዳኒ ኣዜብ እየ ድብላ። ውሕድ እዋን እየ ረኪበላ፣ ኣብቲ ደርከብኩላ ከኣ ምስ ዓበኹ ከኣ ኣገልግሎት ገለመለ ብዙሕ ኣይኮንኩን። ይዶ ሕሲ ኮይኑ። ንጉዐይ ግን ኣጸቢቐ እየ ዝፈልጣ። ኣዕብያትኒ እያ ከም ዝበልኩኺ ከኣ፣ እቶም ኣኳተተይ ከኣ ገጊድኦም ኣለዎም። ምኽንያቱ ሓደ ሰብ በይኑ ኣይኮነን ዝዓቢ። እታ ኣደ ዋላ ንፍዕቲ ተኾነት፣ እቶም ኣወዳት ክሕግዝዋ ኣለዎም። እታ ጓላ ክትሕግዛ ኣላ ከም ዘየለን ዝበለቶ። ዋላ ኣብዚ ማይጨወት እዚ ገዛ ምስ ተዓደገ እውን ነዊሕ እዋን ቆልዒትና ነይርና። ሄሌና ኣዕብያትና። ምኽንያቱ መሓሪ ንገድሊ ከይዱ፣ ሻውል እውን ንኣዲስ ኣበባ ንገለ ከም ዝኾነ ሰብ ሓተርተር ክብል ምእንታን። ስለዚ እንታይ ክብል ደልየ ኣነ ሕጂ ደጋጊመ ደጋጊመ ዋላ ኣብዚ ዘለና ብምልእና ናይ ጉዐይ ክንደግሞ ኣይንኽእልን ኢና። ኣብ ደቅና ከምኡ ይኮና። ኣይድገምን እዩ ብሓቂ። እቲ ስነ ስርዓት ሲ እንድዒ ኣብ ዩኒቨርሲቲ ከይድካ ኣይትረኽቦን ኢኻ። እሞ ከም ዝበልኩ ደጋጊመ ክገልጾ ትምህርቲ ከኣ የለ። ተዓብያ ግን እንታይ በሊዕኻ፣ እንታይ ሰቲኻ፣ እንታይ ስምዒት ኣላትካ፣ ዓይንኻ እንታይ ገይረ ኩሉ ፈልጦ። ስፔሻሊ ጉዐይ ማለት እዩ። እዚ ሕጂ ምናልባት ሓሶት ከይመስል እቲ ዝረኣየ ሰብ ክምስክር እዩ። ብዙሓት ሰባት ኣብቲ ገዛና እንዳ ሓሻ ሓድሽ ዓዲ ፈልጠና ስለ ዘሎ ክዛረብ እዩ። እቲ ተዓብያ እቲ ከኣ እዩ ጽኒሕና ዘሎ ስጋብ ሕጂ። ጽኒሕና እቲ ዕድመ ናይ ፈጣሪ እንዲ ግን እንታይ ማለት እዩ ምጽናሕ? ስነ ስርዓት። ንኣብነት ኣብዚ ሻውል ኣብዚ ኣሎ ሓዳሩ። ሄለን ኣብዚ ኣላ ሓዳራ። መሓሪ ደቀ ማርያ ሓደሩ ኣብዚ እዩ ዘሎ። ዛይድ ኣላ ብዓብዩ። ኣነ ኣለኹ። ክንደይ ቆልዑ ኣለዉ። እዚኦም ጥራይስ ሙሉእ መዓልቲ ቤት ፍርዲ ክትውዕል ዝግበአካ እምበር። ሙሉእ መዓልቲ እምበር። ግደፍ ሰላምስ ሙሉእ መዓልቲ። ነናትና ዕድል ኣለና፣ ነናትና ስራሕ ኣለና። ግን ሓደ ነገር ምስ መጸ ሕጂ ከምዚ ኣምቡላንስ ንጎዮ ናብ ሻውል እዩ። ዝዓበየ እሱ ስለ ዘሎ። ቤተሰብ እከብ፣ ነዛርብ፣ ፍታሕ። ሕጂ ባእሲ የለን፣ ገለመለ ተይልካ ሓሶት እዩ። ትጋራጮ ሰብ እንዲኻ። እንተ ብቆልዑ ዝጋራጮ፣ እንተ ብኣይ፣ እንተ ብኻልእ። ግን ኣብ መወዳእቱ እታ ናይ ጉዐይ ትንፋስ ኣላ ስጋብ ሕጂ። እታ ኣብ ውሽጥኻ ኣላ። ንፋስ ከይወቕዓ። እወ፣ ማለት ዋላ ጨኪንካ ተጨንካ ኣይጭክን ኢኻ። እወ። ምክንያቱ ሓደ ሓደ ግዜስ ከምቲ ኩሉ ግዜ እንደጋግሞ ምስ ምዕበይካ ጥፋእ እበሃል እዩ። ሃይማኖት ምስ ምዕበይካ እቲ ድዕበየካ ሰብ። ርጉም ተኾይኑ፣ ስዲ ተኾይኑ፣ ሕሉፍ ሓሊፎም ኣብ ገለገለ ቦታቶም ሽጋራ ልእኽዎም። እንታይ ኢኻ ትምህሮ ዘለኻ? ሽጋራ ልእኽዎም ወይ እንዳ መስተ ሒዞሞም ይኸዱ። ዲክሎ ኣብ ባህሊ ወገንበር ኮፍ ኣቢሎም ሰትዩ፣ እሶም ሰትዩ። ብዙሕ ነገር፣ ስድነት መዓት። ኣብ እግሩ ተወለደ፣ ኣታ መዓት ነገር ትርኢ። ሕጂ እንታይ እዩ? ጉዒስ ከምዚ ዩኒቨርሲቲ እያ ነይራ። እቲ ቦታ ከዓ ክብሉ እዩ ደዕብየካ። ኣብቲኣ ድሕሪ ሽሮ ጠቕ ኢላ በታ ማዕጾ ኮንካ ትሰምዓ። እንጀራ ከምዚ ኢሉ ድምፂ ኣለዎ ምሽ? እዚ ከምኡ እኳ ኣይነበረን፣ መጎጎ ናይ ታሕቲ እዩ ነይሩ። ሽሽ ክብል ብሓንሳብ ኢኻ ትበልዕ፣ ብሓንሳብ ኢኻ ትሰቲ። ስለዚ ኣነ ኩሉ ግዜ ድብሎ ኣበይ እሞ ካልኣይ ግዜ ምድጋም ምውላድ የለን እምበር ኣብኡ ተወሊደ ኣብኡ ክውድእ ነይርኒ። ኣብዚ እውን ሕማቕ ማለት ኣይኮን፣ ግን ሰብ እንታይ ይብሎ እንዳ ዓዋሉ ኣይኮነን። ሓሶት። ብገዛውቲ ፍቕሪ። ሓሶት። ወላ ብዙሓት ናይ ቤተክርስትያን ክትርኢ ኢኹ፣ ኣቕሽቲ ክትርኢ ኢኺ፣ ብዙሕ ነገር ምሁራት ኣሎ። ክትርኢ ኢኺ፣ ድምፃውያን ክትርኢ ኢኺ። ስለዚ ከምዚ መበቀል ናትናሲ ኣብኡ እዩ ተደኪኑ ዘሎ፣ ናይቲ ኣርቲስት ማለት እዩ። እወ። እዚ ስነ ስርዓት ዘይብሉ ኣርቲስት ከዓ ዋጋ የብሉ፣ ዲሲፕሊን ዘይብሉ ኣርቲስት ከዓ ዋጋ የብሉ። ስለዚ እቲ ምንጪ እቲ ዛራ እሱ እየ ድብሎ ኣነ። ስለዚ ከባቢየይን ኣኮታተይን ደገዛውተይን ስድራይን ኮይኖም የዕብዮምኒ። ምናልባት ኣነ ካብ ማህፀን ሓደ እየ ወፅየ፣ ግን ሓደ ኢለ ኣይዘኽተንኩን፣ ኣየስተማሰልኩን። ዲክሎ ዛስዋይ ከዓ ኣምላኽ ይመስገን ኣብ ሓደ ካንቸሎ ነብር ዘለና እምበር ቪላ ከማንሲ ንዓይ ንዓና ኣይማእኸለና። ኣይኣክልን እዩ፣ ኣይኣክልን። ብሓቂ። እዋ። ፍቕሪ ስለ ዘለዎ እዩ ብሓቂ። ፍቕርኹም የዳብሮ ኣሜን። ከምዚ ንብሎ ኣሜን። ዘለና። ንመሓሪ ነዊሕ ሰዓታት ሒዝና ኣለና። እሺ። ስለዚ ምስ ናይ ምስጋንኡ ኣዚና ኢና ነመስግን። የቐንየልና፣ ክብረት ሃበልና። ናብ ስራሕ ክነፋንወካ። ብጣዕሚ እንዳመስገንኩ እየ። ምክንያቱ እዚኣ ፅበያ ዝነበርኩ ነገር እንድያ። ምክንያቱ ፊልሞን ሓደ እዮም ንሱ ከምዚ ክብሎ ፀንሐ መሽሓት እዩ ኮይኑ። ናይ ብሓቂ ናይ ፊልሞን እንደ ኣይነኣሰን ከዓ ማለት ንሪኦም ኣለና ሕጂ። ኩሉ ከም ሰቡ ከዓ ጥዒሞ እዩ። እቲ ሃገራዊ ኣገልግሎት ድዩ ካልእ ካልእ ድዩ ገለ እቲ ናይ ስራሕ። ኣነ ዝገርመኒ እዚ ስነ ጥበብ መጀመርታ ክኣትዎ ከሎ ፊልሞን፣ ፊልሞን ከመይ ኢኻ ብሂካዮ ደኣ እዚ ስነ ጥበብ ይብሎ። ምክንያቱ ገዛና ይብልና ናይ ከምኡ ናይ ስነ ጥበብ ኣምር ዘለዎ የለን። ኣምር ዝበሃል ነገር የለን። ምናልባት ኣነ እንታይ ይዝክር ኣዜብ ንዓና ከተዕቢ ኣብ ሲኔማ ኢምፔሮ ኢትዮጵያ፣ ሲኔማ ኢትዮጵያ ዝበሃል ዝነበረ ካሴር ነይራ ኣብኡ። ካልኣይታ ብሽፍትታት እያ ትሰርሕ ነይራ እሞ ካልኣይታ መን ነይራ? ብረት ንጉሰ ዝክርያ እንዲኸ ኢለን። ሕጂ ኣዲኡ ንኣወል ስዒድ ብሽፍቲ እየን ዝሰርሓ ነይራ። እዋ ኣብዚ ከማን ኣሎ ስእላ፣ ናይ ቀደም ስእለን ኣሎ። እንዶ ኣብቲ ሲኔማ ስለ ትሰርሕ ዝነበረት ድዩ እዚ ነገር እዚ ሰሪፅዎ ክብል ይኽእል ኣነ። ከመይ እምበርከ ብገዛናስ ኣብ ስድራስ የለን። እዋ ኣነስ እንታይ ፊልሞን እዚ ፅቡቕ እሞ ትብሎ ኢለዮ ኣብ ቅድሚ እየ ዛረብ። እንታይ ደኣ እሞ ደኣ ገለ ብለኒ ከይዱ ተሰዲዱ ነይሩ። ስደት ኣይጠዓሞን መፂኡ። ኣብዚ ከዓ ከነመስግና ንደሊ ከዓ ሄለን ኣላ ትርሓስ ሰይቲ ተስፋልደት ሻውል ናይ ብሓቂ እያ ቅድሚ እቲ ናብራ ሓዳር ምግባር ማለት እዩ። እወ፣ ስድራ እዋ፣ መሰረታዊ። እዋ እዚአን እየን ኣሊኦ ነይረን። ከይተሓለላ በስ ኣሊኦ ነይረን። ኣትይዎ ደሓር ዘይቢ ከማን ጥዕምቲ ናብራ ገይሮም ሓዳር ገይሮም ትርእይዎም ኣለኹ እዞም ኩሎም ናይ ብሓቂ። ሻሕሻሕ ኢሎም ገለ ተመስገን። ፅቡቕ ብፍቕሪ ብሰላም ነብር ኣለና። ቀፅለኹም እዩ ዝበሃል። ግርም። ፅቡቕ። ኣነ ሕጂ ከይድ ገድፈኩም ስራሕ ሕራይ ገዲፈ መፅአ። የቐንየልና። ኦኬ። ኣዚና ኢና ነመስግን። ኣራይ፣ እሺ። ሕራይ፣ ብሩኽ ስራሕ ይግበረልና። ኣራይ። ዝኸበርኩም ተኸታተልትና፣ ድሕሪ ዝሓፀር መሰጋገሪት ክንምለሰኩም ኢና። ምሳና ፅንሑ። ወይ ዝሓዳር ብዘይ ብኣኽን ዶ ትምቅሪ ብዘይ ብኣኽን፣ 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 ብዘይ ብኣኽን ዶ ትምቅሪ። ዝኸበርኩም ተኸታተልትና፣ ከምዚ ክንዕልለኩም ዝጸናሕና ጌና ዕላልና እውን ብሕጂ ቀጻሊ እዩ ዘሎ። ኣብነታውያን ሰብ ሓዳር ኢልና ኢና ሓሲብና ጀሚርናዮ እቲ መደብ። ተረኣና ግን ኣብነታውያን ስድራ ቤት ኮይኑ ጸኒሕና። ስለዚ እቲ ዝሰፍሐ እቲ ዝዓበየ ነገር ኢና ረኺብና ኣብዚ ገዛ እሞ፣ ክሳብ ሕጂ ነዚ ዘሎ ፍቕሪ፣ ክብረት፣ ምክብባርን ሃዋህው ክትገልጸልና ዕድል ከይሃብናያ ጸኒሕና ኢና። ይቕሬታ ኣብ ገዛኣ ኮፍ ኣቢልናያ ጸኒሕና ማእከል ገዛኣ እሞ ዘይበይ ኣይትሓዝልና። ጽቡቕ ናባኺ እየ ከብል። እስኺ ኣብ መንጎ ኣሕዋትኪ፣ ኣብ መንጎ ስድራኺ ተሓቒፍኪ ከም ዝዓበኺ መጠን፣ እንደገና ናብራን ሓዳርን ጌርኪ ናብ ከምዚ ዓይነት ስድራ ቤት ምስ መጻኺ እቲ ዝጸንሓኪ ፍቕሪ ከመይ ረኺብክዮ? ንዓኺ እንታይ ተሰሚዕኪ? እስኪ ኣብቲ ዝተመርዓኽሉ ግዜ ንድሕሪት ምልስ ኢልና ንርኣይ። ናብራ ሓዳር ኣብ ዝመስረትክሉ ግዜ ዝጸንሓኪ ፍቕሪ እስኪ ንዘክሮ። ከምዚ ክብልዋ ዝጸንሑ ኣብዚ ገዛስ ከምዚ ክገልፅዎ ዝፀንሑ ብፍቕሪ ብስምምዕ ብምክስታይ ኢና ፅቡቕ ተኣሽሙ እዩ ዘለዎ። ኩሉስ ብፅቡቕ እየ ዝዝክሮ። ፅቡቕ ዘይበይ ብዓብዩ ከምዚ ዓይነት ስድራ ቤት ክፀንሓካ ዕድለኛ ክትከውን እዩ። ንስኺ ድማ መፂኺ ከዓ ኣብ መስመሮም ምእታውኪ ከዓ ነቶም ስድራ ቤት ቅሳነት እዩ ብዓብዩ። ከምዚ ንዓኺ ክሓተኪ ዝፀናሕኩን በዓል ሄሉ ተስፋ ከዓ እስኪ ክሓቶም እየ። ሰይቲ ወድኹም ከመይ ረኺብኩማ ክትመፅእ ከላ? ጠባይ ባህሪ ገዛኹም ከመይ ረኺብኩማ እስኪ? ብጣዕሚ ፅቡቕ እዩ። ዋላ ሓንቲ ንዓና መሲላ እያ ትኸይድ። ብዝያዳ ዋላ ሓንቲ ስጋብ ሕጂ ሲ ከምዚ ገይራትኒ ከምዚ ቢላትኒ ዝብለሉ ነገር የብለይ። ከምኡ ተኮይኑ ከዓ ኣብ ክንዲ ንዓኣ ዘርብ ኣይኮነን እንተትኸውን እውን ነይሩ ምስ ፊልሞን ኮፍ ኢልካ ዘቢብ ከምዚ ከምዚ ትገብር ኣላ እሞ ንዓ ትዛረባ ካብ ንዓ ክዛረብ ንዕኡ ከም ኣቦ መጠን እወ። እወ ንሱ ከምዚ ኢልካ እምበር ስጋብ ሕጂ እውን ዘበልኩሉ ነገር የብለይ። ብሰላም ጥራይ ኢና ዘለና ብፍቕሪ እግዚኣብሔር ይመስገን ስጋብ ሕጂ ግርም ዝመስል። ምናልባት ከምዚ ክንብሎ ዝፀናሕና ተኣኻኺብኩም እውን ኣብ ሓደ ቤት ከም ትነብሩ መጠን ኣዜብ ከምዚ ዓይነት ጓል ጠሚተ ኣለኹ እሞ ንፊሊ ከመርዖ እየ ኢላ ክተማኽር ከላ ክትነግረኩም ከላ እንታይ ተሰሚዕኩም ኸውን? ከመይ ትዝክርዎ እቲ ሽዑ እዋን? እወ ንሕና ደኣ እሞ ኩሉ ግዜ ንዕኡ ከምኡ ኢና ንብሎ ነርና። ብዝያዳ እውን ዋላ ህይወት ኣዲኣ ኣብ ክንዲ ምስ ኣዜብ እውን ብዝያዳ ኣነ ስለ ነበርኩ ንኣ ትዛረበኒ ነይራ። ዝኾነ ነገር ከምዚ ንግበር ከምዚ ኢላሲ ንዓያ ተብለኒ ነይራ። ኣዜብ ዋላ ኮላ ይብለኪ ዝኾነ ነገር ንዘራረብ ምስ ኣዘራረብ ኣነ ከዓ ምስ ኣዜብ ተዘራሪባ ኩሉ ነገር ፈትሖ ነይርና። ሄሉዬ ሰይቲ ወዲ ክትመፀካ ከላ ንዓና መሲላ ትኺድ ምስ ፍቕርና ትመሳሰል ኢኻ ትብል እሞ ዘይብ ከምዚ ምፅንሓ እንታይ ተሰሚዕኩም ሽዑ? ወላ እውን ክሳብ ሕጂ። ብጣዕሚ እግዚኣብሔር ናይ ልቢ እንዲ ድርኢ ብጣዕሚ ኢና ንፅሊ ነርና። ጥዒት ክረክብ ካብ ሄበን እያ ትመፀኒ እዩ ዝብለና ነይሩ። ተመርዖ እኳ ክንብል ከለና ዳሕራይ ግን ምስ ተመርዐወ ከምቲ ድሌትና ረኺብናያ። ሓደ ብምንባሩ ከዓ ክፈርየልና ኣንብብን ክፈርይን ስለ ንደልዮ ነበርና እግዚኣብሔር ከዓ ናይ ልብና ሂብና። ብጣዕሚ ፅቡቅ ተቐቢልናያ። ሰይቲ ሓደ ከዓ ሓንቀቕቲ እያ ኩሉ ግዜ። ሓንቀቕቲ እያ ሰይቲ ሓደ። ፅቡቅ። ናብ ማማ ኢና ክንሰግር። ማማ ከምዚ ኢላ ማሚቓ ኣብ ስድራ ቤት ኣብ ትፈልጥዮ ስድራ ቤት ሄሉ ሓዳር ገይራ እዞም ፃዓዱ ውላድ እዚኦም ወሊዳትልና ከምዚ ኢላ ምፍራያ እንታይ ይስምዓክ ንዓኺ? ብፍላይ ድማ ምስ ትፈልጥዮ ስድራ ቤት ከም ምዃኑ መጠን። ፍቓድ እግዚኣብሔር ሓዳር ገይራ ወሊዳ ነዞም ቆልዑ እዚኣቶም ኣብዚ ሎሚ ዕድመ ብስነ ስርዓት ዝዓብዩ ቤተክርስትያን ይመላለሱ ብፅቡቕ መንፈስ ብፅቡቕ ህይወት ማሚቖም ክዓብዩለይ ከለውስ ብጣዕሚ ኣነ ሕጉስቲ እየ። ቁሩብ በታ ኣዜብ ዳልያ ጓል 7 ወርሒ እያ ገዲፋታ። ኣመርዕያቶ ንወዳ ኣመርዕያቶ ከዓኒ ውላዱ ሪኣ ገርመኪ ብጣዕሚ ተሓጒሳ ሓሚማ ከላ እያ ከማን ኣብ ጥምቀት ኣውዒላ። ግን ፀኒሓ ድሕሪ 6 ወርሒ ናይ ዳልያ ትመውት ማለት እዩ። ካብዛ ዓለም ተፈልያ። ብዝኾነ ንሳ ቁሩብ ምስ ወዳ ማሚቓ ተሓቒፋ ዘይነበረት ዘይፀንሐት ዘይተሓጎሰት ኣፀቢቓ እምበር ብርሃኑ ሪኣ ውላዱ ሪኣ እያ ካብዛ ዓለም ተፈልያ። ብዝኾነ ይኹን ግን ንሕና ጓለይ ኣብ ከምዚ ስድራ ኣትያ ማሚቓ ወይ ከዓ ከቢራ ክትነብር ብጣዕሚ ደስ እዩ ዝብለኒ። ኣነ እውን ኣብዚ ኣለኹ ምስኦም። እሂን ምሂን እንዳተባሃሃልና ከም ሓደ ስድራ፣ ኣነ ከም ሓማትሲ ኣይኮንኩን፣ ከም ኣደ ኮይነ፣ ከም ሓፍቲ ኮይነ ይኸይድ። ንሳ እውን ልክዕ ንዓይ መሰታይ እያ፣ ሓፍተይ እያ ማለት እዩ፣ በኹሪ ጓለይ እያ። እቶም ደቀይ እውን ከምኡ ምንኣሳ ኮይኖም፣ ከም ኣሕዋተይ ካብ ኣደይ ሓንቲ እየ ኣነ። ኣቦ ኣለውኒ፣ ካብ ኣደይ ግን ሓንቲ እየ። ኣሜሪካ እያ ትነብር ኣደይ ኢለቶ ንጉስ። ሕጂ እኳ ቁሩብ ናይ ጥዕና ጸገም ኣጓኒፍዋ እምበር፣ እንታይ ሽሙ መበልኩ ማለት እዩ። ብዝኾነ ይኹን ነገር ግን ጓለይ ኣብ ከምዚ ህይወት ክሪኣ ከለኹ ወሊዳ እሞ ብስነ ስርዓት ክትነብር እንከላ ብጣዕሚ ደስ እዩ ዝብለኒ። ዛይድ ሓፍቲ በዓል ሄለን፣ ሓፍቲ በዓል ተስፋልደት፣ ሓትንኡ ንፊልሞን ማለት እዩ። ሓደ እዩ ወዳ ከምዚ ክገልጽዎ ዝጸንሑ ኤርምያስ ሽሙ ኣብ ጀርመን ኣሎ። ንሳ እውን ምስ ኣዜብ እያ ተሰዲዳ፣ ኣብ ድሕሪ ኣዜብ እያ ተሰዲዳ። ብዝኾነ ግን ሕጂ እያ መጽያ። 6 ዓመታ ካብ ትመጽእ። ኣብዚ እያ ልክዕ ከም ኣደ ኮይና እያ ትጓስዮም ሕጂ እሳ። ንሳ የላን፣ ሄለን ኣላ ምሽ? ሕጂ እያ ገሻ 3 ወርሓ። ከም ሓደ ስድራ፣ ከም ኣደ ኮይና ነዞም ቆልዑት ሓቒፋ፣ እንዳቃበጠረት፣ ከም ዓባይኦም ኮይና፣ እንዳሓብሓበት፣ ማለት ኣዜብ እያ ተፈልያ እምበር ዛይድ ኣላ፣ ሄለን ኣላ። ሕጂ ዛይድ ከም ዓባይ መጠን ከኣ ዓባይና እንዳበሉ፣ ዛይድ እንዳበሉ፣ ከም ቆልዓ፣ ከም ዓባዮም እንዳተኸባበሩ፣ ወይ ዛይድን ዘቢብን ከኣ ከም ሓማትን ኣደን ኮይነን፣ ተስፋልደት እውን ኣቦ ሓሙ ኮይኑ፣ ሄለን እውን ከምኡ ከም ሓፍታ፣ ከም ሓማት ዋላ ትበጽሓያ እምበር ከም ሓፍታ ኮይነንሲ፣ ኣነ ብጽቡቕ መንፈስ እየ ዝገልጾ፣ ብጽቡቕ ህይወት እየ ከኣ ዝገልጾ። ጓለይ ኣብዚ ማሚቓ ወይ ከኣ ከምዚ ኮይና ክሪኣ፣ ንሕና ከኣ ከም ሓደ ፋሚሊ ኮይንና ኣብዚ ገዛ እዚ ክንነብርሲ፣ ከምዚ ኢላ ክሪኣ ከለኹ ብጣዕሚ ኣነ ደስ ዝብለኒ። ንኻልኦት ኣብነታውያን ኮይኖም፣ እቲ ፍቕሪ እዚ ከኣ ቀጺሉ ናብ ካልእ ኣስፋሕፊሑ ንኽዓቢ ወይ ከኣ ረኣዪ ንኽኾኑ ይደሊ ኣነ። ከምዚ ህይወት እዚ ክቕጽል፣ ናብ ውላዶም ሓሊፉ፣ ድሕሪኡ እውን ከምኡ ስቲል ክሳብ ዘለና ሕማቕ ኣይረኣናን እሞ፣ ንቐጻሊ ከኣ ብጽቡቕ ተስፋ፣ ብጽቡቕ ህይወት፣ ማሕበራዊ ህይወቶም ብጽቡቕ ክቕጽልዎ በዓልቲ ተስፋ እየ ማለት እዩ። ኣብ ዝሓለፈ እዋን ዕላል ናይ ናብርኦም፣ ናይ ሓዳሮም፣ ኣብነታውያን ሰብ ሓዳር ከም ምዃኖም መጠን ኣብ ዝገበርናሎም ዕላል፣ ልክዕ ከምዛ ክትብልና ዝጸናሕኪ ሓንቲ ዓይነት ቃል ኢኹም ተዛሪብኩም ምስ ፊሊ። ሓማተይ ንዓይ ሓማተይ ኣይኮነትን፣ ሓማተይ እንተኢለያስ ትርሕቀኒ እያ፣ ኣደይ እያ፣ መሰታ ማዕረ ኣደይ እየ ዝሪኣ። እሳ ተዘይትህሉ ናብራይ ከምዚ ኢሉ ቀሲነ ኣይምወፈርኩን ነይረ እዩ ዝብል ኩሉ እቲ ቃላቱስ እንደገና ሕጂ ብዚ ልክዕ ጸኒሕና እሞ ኣዝዩ እዩ ዘሐጉሰካ። ብጣዕሚ እዩ ደስ ዝብለካ እቲ ዕላል። ዝኸበርኩም ተኸታተልትና፣ ዕላል ስድራ ቤትና ጌና ይቕጽል እዩ ዘሎ። ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ወይ ዝሓዳር ብዘይ ብኣኽን ዶ ትምቅር፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅር። ዝኸበርኩም ተኸታተልትና፣ ንቕጽል ኢና ዘለና ዕላልና። ሽሻይ ኣብዚ ገዛ ዝጎደለ የለን። ኩሉ መቸስ እዞም ገዛ ዝገደፍናሎም የብልናን። በዚ ቡና፣ በዚ ገለ፣ በዚ ኩሉ ነገር መሊኡ ኣሎ ከም ትርእይዎ ዘለኹም። ኣብዚ ዘለኹም ኮይንኩም ድማ ነዚ ሽሻይ ምሳና ክትቋደሱ ተስፋ ንገብር። ጌና ዕላልና ከምቲ ዝበልኩኹም ንቕጽል ኢና ዘለና። ካልኣይቲ ተቐዲሓ እንድያ ዘይበ? ዋ፣ ዋ። ቀዲሕኪ ኢኺ ዶ? ዋ። ሕራይ። ጌና ዕላልና ቀጻሊ እዩ ዘሎ። እዞም ስድራና ግን ኮፍ ኣቢልናዮም ከኣ ስለ ዘለና፣ ንዕኦም እውን ኣብ ስራሕ ኣቦኺርናዮም ስለ ዘለና፣ ቅድም ከነፋንዎም ኢና። ብድሕሪኡ ዘሎ ዝተረፈ ዕላላትና ምስ ፊሊ ክንቅጽል ኢና። ደጊመ ደጋጊመ ምሳና ክትቋደሱ በዚ ኣጋጣሚ እዚ ይዕድም። ጥዑም ዘይበይ፣ ኣዝዩ ጥዑም ቡን እዩ። ምስ ቁርሱ፣ ምስ ኩሉ። ዝኸበርኩም ተኸታተልትና፣ ዕላልና ጌና ክቕጽል እዩ። እዞም ኣጋይሽና ግን ነዊሕ ሰዓታት ካብ ስርሖም፣ ካብ ናብርኦም ኣባኺርና፣ እሶም ድማ ዕድሜና ኣኽቢሮም ብምምፅኦም ኣዚና፣ ኣዚና ኢና ነመስግን። ክብረት ይሃበልና። ኣብ ካልእ ብፅቡቕ፣ ብሓጎስ ድማ ከራኽበና ተስፋ ንገብር። ኣብ መወዳእታ ክትብልዎ ትደልዩ እንተሎ ወይ እውን ሰላምታ ዕድል ክበኩም እሞ ብድሕሪኡ ምስ ፊለ ዕላል ክንቅፅል ኢና። እወ፣ እቲ ክንብሎ ተባሂሉ ድዩ? ከምቲ መሓሪ ትንክፍ ኣቢልዎ ነይሩ፣ ናይ ፊልሞን። እዚ ኢሉ ከይዱ ነይሩ፣ መፂኡ፣ ትርሓስ ሽማ ኣላ፣ በዓልቲ ቤተይ። ብጣዕሚ እያ ተኸናኺናቶ፣ ቁሩብ ሓሚሙ ነይሩ፣ ዌቦ ተባሂሉ፣ ብደይ ተኣሽሙ፣ ዳርጋ ዓመትን ገለ ንኸውን፣ ከምኡ ተኸናኺና፣ ስጋብ ከምዚ ገይራ። እቲ ፍቕሪሲ መመሊሱ ካባይ ሓሊፉ ኸዓ ናብ በዓልቲ ቤተይ። ከምኡ ንእርምያስ ክልቲኦም እዮም ደቂ ሓፍተይ። እዚ ወዲ ኣዜብ፣ እርምያስ ከዓ ወዲ ዛይድ ሓፍተይ። ወዲ ሚካኤለ። እዎ፣ ሚካኤለ ዮሃንስ። ሚካኤለ ዮሃንስ። ምስ ከዱ ንሳ ኩለን ኣለዋ። ኣነ እዚኣ መፂኹም ምስ በልኩ፣ እቲ ዝግበርሲ፣ እቲ ፍቕርስ ኣብ ኩላህና እዩ ነይሩ። ብጣዕሚ ዛይድ እውን ሕጂ እያ ከይዳ። ከም ዝበለቶ 3 ወርሒ ገይራ ንሳ ኣላ። መፂኣ እውን ሕጂ በቃ ከም ዓባይ ሓፍትና ኮይና ተመሳሲልና ተኸባቢርና ንኸይድ። ብዝተረፈ ብለተለኒ ንኹላህና ኣብ ዘለና ዕድመ ከምቲ ጌታና የሱስ ክርስቶስ ዝገድፈልና ፍቕሪ ንዓ ጥራይ ክንጥምት። ኣሜን። ናብ ካሊእ ኩሉ ገዲፍልና እዩ እሞ፣ እታ ኩሉ ዝገደፈልና ተደይ ማሊእናያስ፣ እታ ፍቕሪ ዝገደፋ እታ ዓባይ ነገር ንዓኣ ኣቢልና ንኹሉ ህዝቢ ኤርትራ ሰላም ፍቕሪ ረብና። ኣሜን። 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 እናመስገንከ ኣሜን። ሕራይ። ሄሌ ናባኺ ኢና። ታሞ ዝበሃል ኩሉ ተባሂሉ እንድዩ። ግን ዛይድ ከ ከም ዝበለትኪ ከምዚ ዝኾነ በዓል ይኹን ውራይ ይኹን ሓዘን ይኹን ከ እስኻ ብጣዕሚ ኣዲኣ መተካእታ ኣዜብ እያ። እስኻ ብፍቕሪ ኩልንትና ተሽሚዓ ከም ዓባይን ከም ኣደን ኮይና እያ ትሕብሕበና። በቃ ኩሉ ሲ ኩሉ ካብኡ ብኡ እንድዩ እግዚኣብሄር ሲ ብጣዕሚ ንዓናስ እንደ ከምዚ ንዓናስ ንኻልኦት ከዓ ከምኡ ይግበረሎም። ኣሜን። ሃገርና ከዓ እግዚኣብሄር ባርኸልና። ኣሜን፣ ሄሌ። ኣሜን። ብፍቕርን ብሰላምን ጠሚሩ የንብረና። ኣሜን፣ ኣሜን። ሕራይ። ደጊምና ደጋጊምና ኣዚና ኢና ነመስግን። የቐንየልና፣ ክብረት ሃበልና። ኣብ ካልእ እዋን ብኻልእ ትሕዝቶ ክንራኸብ ተስፋ ንገብር። ንሕጂ ከነፋንወኩም። እሺ። የቐንየልና። የቐንየልና፣ ከምዚ ኢልኩም ዝሓተትኩምና ነመስግን ኣለና። ሕራይ። የቐንየልና፣ የቐንየልና፣ ተስፋልደት። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። ጽቡቕ፣ ፊል ሓወይ ዳርጋ ዕብልል ኣቢልናዮ ጸኒሕና እዋ፣ እዞም ስድራ እዋ። ቤትካ። እቲ ዕላል ይምቅረካ እዩ፣ ጸጸኒሑ እዩ ዝምቅረካ። እንደገና ተወሳኺ ዝበለጸ ነገር ክትረክብ ከለኻ ከዓ መይስካ ወስኸሉ እዩ ዝመጸካ እሞ። ይቕሬታ፣ ጓኒ ኣቢልናካ ምስ ስድራኻ ጸኒሕና። ላሓደ እዩ። ጽቡቕ፣ ካብታ እሶም ኣዕሊሎምና ዝጸንሑ ዕላል ከይረሓቕና ከለና፣ ኣውደ ኣመት፣ ከመይ ኢኹም ትሕልፍዎ ኣብዚ ገዛ? ምስ ደቅኻ፣ ምስ ሓማትካ፣ ምስ በዓልቲ ቤትካ፣ ምስ ኩሎም? ጽቡቕ እዩ። ኣውደ ኣመት ከም ዝኾነ ሰብ፣ ቅድሚያ ግን ዋላ ህይወት ኣብዚ ምሳና እያ። እዋ። ኣብዚኣ ትቕመጥ ህይወት። እዋ፣ እዋ። ሕጂ ኣብዚ ክትቅመጥ ከላ ገዛ ስለ ዝጸበባ፣ ገዛ ስለ ዝሰኣነት ኣይኮነን። ግን ኣብ ኣፋ ክነግረካ ኣነ ባዕለይ እየ ናብዚ መፂእ ኢለ እያ። ማይ ተመናይ ነይራ ገዛ ክራይ፣ 4 ብ4 ድያ፣ ዋላ ኣንድ ዕላ 3 ብ3 ተኻርያ ትነብር ነይራ። ኣምላኽ ይመስገን ከዓ ደቂ ኣለዋ፣ ዋላ ሓንቲ ሰዱላ ገለ መለ እዮም። ሕጂ እንታይ ኮይኑ ግን፣ እዋ፣ እንታይ እሞ፣ እቲ ለመድናዮ ንሕና ከምዚ ጽምው ተኢሉ ዝገዝኣና ሕጂ ሓደ ሓደ ግዜ ሓረቕ እየ። ኣብ ዝያዳ ኣብቲ በዓላት፣ ኣብቲ ንግደት፣ ኣብቲ ገለ ክትርኢ ኢኺ፣ ዕድመ ተሂብና ማለት እዩ። ብምሉእ ሰብ እዩ ዝመልእ። ጽቡቕ። ሕጂ እንታይ፣ በቃ እታ መብገስያ እቲኣ እያ። ሕጂ ህይወትካ ኣብዚ ምፂናያ፣ ከም ዝበልኩኺ፣ ኣውደ ኣመት ክኾን ከሎ ሕጂ፣ ፍልይ ዝበለ ኣይኮነን። ከምቲ ሰብ ጤል ንሓርድ ንኸውን፣ ደርሆ ንሓርድ ንኸውን፣ ገለ ግን እንታይ ልዕሊ ኩሉ ግን፣ ልዕሊ ኩሉ ደስ ዝብለካ፣ እቶም ቆልዑ ተኸዲኖም ቤተክርስትያን ተሳሊሞም፣ ደሓር ብሓባር ከኣ እዚ ካንቸሎስ ሓደ ምምሕዳር ንኸውን ኢና። ኣመሓዳሪኦም መን ይኸውን እንድዒ ኣይተመዘዘናሉ። ሓደ ምምሕዳር ኢና ብዝኾነ። ሕጂ ኣብቲ ሓደ ምምሕዳር ግን ናብ ካልእ ሰብ ኣይትኸይድን ኢኻ። ኣብ ዳኣመት ምሽ ትበጻጻሕ ኢኻ። ኣብዚ ኢና ንውድኦ። እወ። ናብዞም ቆልዑ መጀመርያ ክዳኖም ዝቀሩ ኪድ ተመረቑ እየ ዝብሎም። እወ። ተመሪቖም መፁ። ምክንያቱ እቲ ክዳን ኣይኮነን ዝምረቕ። ንሶም ግን ደስ ስለ ዝብሎም እምረቑ። ተመሪቖም ኣብኡ ምስ በዓሉ፣ ኣብዚ ምስ በዓሉ፣ ምስ በዓሉ ትመሲ። ኣይመብልዑልና፣ ኣይሰትዩልና፣ ነደቅሶም። ንሕና ኸዓ ከምዚ ርፍድ ክብል ከሎ፣ ኣብ ገሊኡ ሕጂ ብዚ ቁርሲ ተኾይኑ፣ ኣብቲ ምሳሕ፣ ኣብቲ ኸዓ ድራር። ከሎ ፋሕ ተብሎ ማለት እዩ። ስለዚ ከምዚ መጀመርያ እታ ክትፍጠር ከለኻ እንድያ ትዓድል፣ ኣብኡ ምናልባት እንድዒ ብከምዚ ፋሚሊስ ተባሪኽና ከይንኸውን። ናይ ብሓቂ። ምናልባት። ብሩኻት ኢኹም ናይ ብሓቂ። የሐጉሰካ እዩ። ብዓቢኡ ድማ እቲ ደዕበየካ ገዛውቲ ከዓ ቦታ ፍቕሪ፣ ቦታ ስኒት፣ ቦታ ሓደ ማኣዲ እዩ። ኖንዶ ውደ ኣመት ኮይኑስ ኣብ ማንም ግዜ ከማንሲ ዝመፀ ጎረቤትካስ ብሓንሳእ ሓንቲ እንጀራ ተላትካ ተኻፊልካ ትበልዓሉ ገዛውቲ እዩ እሞ መሰረትኩም እውን ብዓቢኡ። ካልኣይ ኣብ መንጎ ኣልዕል ኣቢልካለይ ዝፀናሕካ ናይ ማማ ኣመፃፅኣ ናብዚ በዚ ግዜ እዚ ሓማት ወላ ብጓል ወላ ብወዲ ሓማት ርሕቕ ክትብለልካ ኣለዋ። ገለ ኣብ ትብለሉ ግዜ ከምዚ ዓይነት ህይወት ምህላውኩም ኣዚኹም ኢኹም ዕድለኛታት። ዕድመን ጥዕናን ከዓ ሃባ ንማማ ህይወት። ዕድመን ጥዕና ናይዞም ቆልዑ እዚኦም መመረቕታ መርዕኦም እስኪ የርክበና። ኣደ ክትህልወልካ ከላ ኩሉ ግዜ ጥዑም እዩ። ማማ ህይወት ከመይ ትገልፅዮ እስኪ? ኣብዚ መፂኺ ማሚቕኪ ምስ ጓልኪ ምስ ደቂ ደቅኺ ንዓኺ እንታይ ባህታ ፈጥረልኪ እስኪ? እወ፣ ሕጂ ምስ ደቀይ ማሚቐ እየ ነይረሲ፣ እቲኦም ከይዶም ከም ኩሉ ሰብ ዝኸዶ ከይዶም፣ ዘቢብ ምሳይ ነይራ። ተመርዕያ እንታሽ ምስ ኮነት ንበይነይ እየ ድነብር ነይረ ማለት እዩ። ሕጂ ንምንታይ ኣብዚ ይመላለስ ይቕኒ ይኸይድ ከዓ? ሕጂ ኣብቲ ምምልላስ ታሽሙ ክኾን ከሎ ማማ ኣብዚ ምሳና ዶ ይኮኑ ኢሎም እዚኣቶም ከዓ ክልቲኦም ኮይኖም ማለት ፊልሞን ከመስግኖ ዝደሊ ንሕናስ ድበላዕናዮ ትበልዒ ዘበልናዮ ትበልዒ ስለምንታይ ገዛ ክራይ ከፊልኪ ትነብሪ? ኣብዚ ብሓባር ዶ ንኸውን ገዛ ኣሎ። ከም ሓቂ ከዓኒ ብርኽቲ ወላዲት ንባዕሉ እያ ማሚቓ ዘይነበረትሉ እምበር ማሞቕ ገዛ ሂባትና፣ እሳ ከዓ ብሰላምን ቅሳነትን ኣብ ዘላቶ ትንበር። ክንስዕባ ኢና ንሕና። ብፅቡቕ ነልዕል ኣለና። ሓቂ ሓይሽ በቲ ፅቡቕ መጋብራ ማለት እዩ። እቲ ናታ ህይወት ኣማሚቓቶም ነይራ። ንሕና ከዓ ከምኡ ማሚቕና ከምዚ ኢልና ክንቅፅል ወይ ከዓ ከምዚ ኢልና ተኣሽሙ መቸም ብህይወት የፅንሓና ንቐፃሊ ከምቲ ድፀናሕናየስ ናይ ብሓቂ ኣነ ሕጉስቲ እየ። ዝኾነ ይኹን ነገር ግን ኣነ ከም ሓደ እቲ ሕጂ ተጋደልቲ ተረርቲ እየን ሓያላት እየን ገለ ምሽ ይብል ንነብሰይ ክገልፃ ኣነ ግን እንታይ ሽሙ ይኮነን ኩሉ ሰብ ሓደ ይኮነን ከም ሰብ ግን ኣነ ከም ልምልም ድበልኩ ሰብ እየ ተራር ኣይኮንኩን። ግን ብዝኾነ ይኹን ነገር እዚኦም ከዓ ንዓይ መሲሎም ጓለይ ንሰብኣይ ጓለይ ደቂ ጓለይ ኣነ ንዕኦም መስል እሶም ንዓና መስሉ ብዝኾነ ከምዚ ኢልና ተሓቋቂፍና ክንነብር ሲ ዋ ንኣምላኽና ነመስግኖ። ልዑል ክብሩ ንዕኡ ብዝያዳ እግዚኣብሄር ከምዚ ገይሩ ሓቋቂፉ ኣማሚቑ ከንብረና ምስ ደቅና ምስ ደቂ ደቅና ሲ ዝረኸበ እዩ ዝረኽቦ። እዚ መኖሮ ዝረኸበ እዩ ዝረኽቦ እዚ ዕድል እዚ። ስለዚ ኣነ ምስቶም ተሪፎም ዘለዉ ደቀይ ከራኽበኒ ምስ ደቂ ደቀይ ኩሎም መሊኡ ኣምላኽ ከተሓቋቁፈኒ ከዓኒ ብጣዕሚ ንኣምላኸይ ጸሎት እገብር። እዚኣ እያ እታ ናይ መወዳእታ ናተይ። ጽቡቕ። ከምዚ ትብልዮ ጸናሕ ዘይካ ዘቢብ እውን ኣብ ወጻኢ ሃገር ዝቕመጡ ውሉዳት ስለ ዘለውኺ ንዕኦም ናይ ሰላምታ ዕድል ክህበኪ። እወ፣ ሕጂ ብዝያዳ ምንኣስ ዘቢብ ሮቤል፣ ምንኣሱ ጆን፣ ምንኣሱ ናኤብ፣ ኩሎም ሰብ ሓዳር ኮይኖም ኣቦ ስድራ ቆልዑት እዮም ማለት እዩ፣ ሰብ ሓዳር እዮም። ስለዚ ንኣሽቱ ይኮኑን። ተሓቋቂፍና ክንረአ ወይ ከዓኒ ገጽ ንገጽ ተኣኪብና ንስሕቀሉ ግዜ ከዓ እግዚኣብሄርና ከም ፍቓዱ። መቸም እዚኣ እታ ናይ መወዳእታ ናተይ። ኣምላኽ ይኣኻኽበና። እግዚኣብሄር ምሳና ኩን። ከም ጸሎት ክንግበረልና እስኪ። ግርም የቐንየልና። ማማ ህይወት ኣዚና ኢና ነመስግን። ክብረት ሃበልና፣ ኣብ ጽቡቕ ከኣ የራኽበና። ድሕሪ ሕጂ ስድራ ኮይንና ኢና ንሕና እውን ምሳኹም። ከምዚኣ ዘለኹማ ድማ ብፍቕሪ ስኒት ከኣ ኣምላኽ ቤትኩም ይባርኮ። ኣሜን። ክሳዕ መወዳእታ ንዓኺ ከኣ ልዕሊ ኩሉ ኣደ ክሎም፣ ኣደ ክልቲኦም ስለ ዝኾንኪ፣ ዕድመን ጥዕናን ይሃብኪ ክንብል ንደሊ። ጽቡቕ። እሞ እዞም ደቅና ክንድዚ ሰዓታት ኮፍ ክብሉ ዘይክእሉ ቆልዑ ኮፍ ኣቢልናዮም ርኣይ። ወይ ደቀይ፣ ክጻወቱ እዮም ዝደልዩ ንሶም፣ ሓቆም። ንሕና ኣሳሲርናዮም ጸኒሕና። ኣሎ፣ በቲ በሉ ኮፍ በሉ። ምሳኹም ከኣ ክዕልል ዶ? ኪድ፣ ክተዕልለኩም እያ። ሂዱ። ሓሜቲ። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። ሕጂ ምሳኹም እየ ዘዕልል፣ ምስ በዓል ባባ ከዕርፍ። ሕራይ ዶ? ሕራይ፣ ኣጆኹም። ጽቡቕ። በሉ፣ ምስ ሽምኩም ከተላልዩኒ ኢኹም። ብመን እየ ክጅምር? ብዳልያ። ብዳሉ። ሕራይ። እንዲያው፣ እንዲያው፣ ኣሚት ኣባይ ደኣ ንዓኺ ርእዩ እዩ ዝጅምር። ዋ። ሽመይ ዳልያ ፊልሞን ይበሃል። ሕራይ። ክንደይ ክፍሊ ትመሃሪ? ሓምሻይ። ኣበይ ቤት ትምህርቲ? ቤት ትምህርቲ ማይ ጨሆት። ቤት ትምህርቲ ማይ ጨሆት። ሽዑ ኸ? ኣሉላ ፊልሞን ይበሃል። ሕራይ። ትምህርተይ ቤት ትምህርቲ ማይ ጨሆት። ክፍለይ ራብዓይ ክፍሊ። ራብዓይ ክፍሊ። ክንደይ ዕድሜኻ? 9። 9። ዳሎ ክንደይ ዕድሜኺ? 11። ኣሰይ። ሳልሳይ ከ መን እዩ? ዓብዩ። ንገራ እባ። ንስኻ ከ መን ኢኻ ሽምካ? ኣሜን መን? ኣሜን ፊልሞን። ክንደይ ክፍሊ ትመሃር? ፊልሞን መን? ፊልሞን ንጉሰ። ንጉሰ መን? ንጉሰ በርሀ። በርሀ መን? በርሀ መን? በርሀ መን? ተሓጎስ። ተሓጎስ። ኣረ። ተሓጎስ። ሶሪ። ሓጎስ ማለት እዩ። ቀጽሊ። ሶሪ። ክንደይ ክፍሊ ኢኻ? ክንደይ ክፍሊ ትመሃር? ሰለስተ። ሰለስተ ክፍሊ ወዲእካ? ኣንበሳ ዝወደይ። ክንደይ ዕድሜኻ? ኣሚ ወደይ፣ ክንደይ ዕድሜኻ? ኣርባዕተ። ኣርባዕተ፣ ኣርባዕተ እዩ ዕድሚኡ። ዋ፣ ምስ ዓበኻ። ወዲእካ እንዲኻ ንስኻ ደኣ። ምስ ዓበኻ እንታይ ክትኮን ኢኻ? ኢንጂነርን ፓይለትን ዶክተርን። ሰለስቲኡ፣ ሓዲኡ በሃል፣ ንገሊኡ በሃቦ። ኢንጂነርን ዶክተርን ሓኪምን ፓይለትን። ሰለስተ በዚሕካ። ገዛውትና እንታይ ይበሃል? ገዛውትና እንታይ ይበሃል? ማይ ጨሆት። ዞባ እንታይ ይበሃል? ዞባና? ዞባ ማእከል። ዞባ ማእከል። ዞባ ማእከል። ኣይጠፍእን እዩ። ዞባ ማእከል። ዋላ ሶማል ኣብፂሖሞ ኣይጠፍእን። ኢድካ ምትብላዕ ግን፣ ኢድካ፣ ዓድና ኤርትራ እያ፣ ምሽ? ዓድና ኤሪታ። ኤርትራ ክንደይ ብሄራት? ሽዑ ዞባ ማእከል ከዓ ይቕመጥ። ትሽዓተ። ክንደይ ብሄራት ኣለዋና? ትሽዓተ። እንታይ እንታይ? ግደፍ ኢድካ። ቀጽል። እንታይ ይበሃል? እንታይ እንታይ? ቀጽል። ትግርኛ? ትግርኛ። ትግርኛ እውን። ቅድሚኡ ግን፣ ናይ ካልኦት ደቅኻ ሽም ልሙድ ሽም እዩ። ዳልያ ግን እንታይ እያ ትርጉማ እስኪ? ዳልያ ባዕልኺ ክትገልጽያ? ባባ። ዳልያ ኣነ ኣብዚ እንታይ ዝበሃል ዲጋ ደሎ ሕጂ? ገርገረ እየ ነይረ። ማለትሲ፣ ኣብቲ ሓራስ ከላስ ኣይነበርኩ። ብማእቶት በቲ ኣሃዱታት ኢና ከይድና ነይርና። ሕጂ ሓፍታ መፅያ፣ ሮዳስ ሓቂ፣ ሓትናኣ ማለት እዩ። ሽዑ ከምዚ ናይ ቀደም ኣይኮነን ነይሩ። ተኸፈ ተኸፈ ባይብል ክትርኢ ኣለካ። ንሕና ኸዓ ከም ሰብና ስለ ዝኾነ ባይብል ክንርኢ ኣለና። ሓትናኣ ሽዑ ሪኣ፣ ዳልያ በልዋ ኢላትና። ሕራይ ትርጉሙ ምስ ተሓተትና ፅባሕ ንጎኸ። ፅባሕ ንጎ ምስ ተሓተትና እንታይ ኢና ክንብል? ዳልያ ማለት ዋላ ከም ዝረኣኽዎ ፅብቕቲ ዕምበባ ማለት እዩ። ከምዚ ያስሚን ምሽ ኣላ? ፅብቕቲ ዕምበባ ማለት እዩ። ዳልያ። ዳልያ ሕጂ ኣብዚ ፊልም ናይ ቱርኪ ገለ መስሎ ሰብ ይኸውን። ኣይኮነትን ግን። ዳልያ ማለት ፅብቕቲ ዕምበባ ምስ ትርጉም ኣላ። ስለዚ ፅብቕቲ ዕምበባ ክትኮነለይ ከዓ ዳልያ ኢለ እየ። ንህለት እንዶ ጀሚራ። እዋ። ፅብቕቲ ዕምበባ ክትኮን እዋ። ጀሚራ ንህለት መሊሳ ከዓ ክተጉላዕሎ እያ። ዳሉ ጓለይ፣ ግጥሚ ትገጥሚ ኢኺ መስለኒ። ሕራይ። እሞ ተስምዕና ዲኺ? ጀጋኑና፣ ታሪኽ ሰንሰለት እዩ ኣብ ወለዶታት፣ ኣሰርካ ዘድምቕ ንሃገራዊ ክብርታት፣ ሚዛንካ ብዝዕቅን ብመነታዊ ኒሓት፣ ራዕዲ ዘእቱ ንዓመጽቲ ሓይልታት። እዛ መሬትን እዚ ህዝብን ማሕላ ኣለዎም ትማልን ሎምን፣ ልቦና ቆጺሮም ስቕታን ስቕን፣ ብኽነርክበሉ ከርክብሉ ሰብን ታሪኽን። ገለን ሓስያን ኣተዓባብያን ተጋንን፣ ኣብ ባይታ ዘየለ ንዓለም ተእምን፣ ብታህዲድን ፈኸራን ዘይኮነቶ ትኸውን፣ ኣላጊባ ትሓድር ሰማይን ምድርን። ጅግና የጸበቐሉ ድዩ ዋላ ተፈከረ፣ የኽፍኣሉ ድዩ ቅያታቱ ተነገረ፣ መንዶ ይወቕሶ እዩ ውዕለቱ ተሓበረ፣ ግቡኡ እንድዩ ጅግነቱ ተሰጋገረ። ጅግናን ጀጋኑን ብሓደ እናቐበርና፣ ክንደይ ዓመታት ዲና መጺና፣ ምልስ ኢልና እሞ ንረኣዮ ሃጓፋትና፣ መታን ጣዕስኡ ጽባሕ ከይጣዕሰና። ኤርትራን ኤርትራውያንን ልዝብ ኢልኩም ምኸዱ ብሒትኩም፣ ኣድህርዎ ኩሉ ታሪኽ ጅግነትኩም። ኩሉ ይፍለጥ ሓላትን ተረርትን ምዃንኩም፣ ድሕሪ ደጊም የብቅዕ ትሕትና ስቕታኹም። ሰብን ታሪኽን ክንመልሶም ኣይንኽእልን፣ ተደለና ክንረኽቦም መበገሲ ከይንስእን። ዓወት ንሓፋሽ። ዘለኣለማዊ። ኣንበሳ እዛ ጓል። ባይ ዘ ወይ እዛ ግጥሚ ናይ ባህር ፍስሃየ ወርቅነህ እዩ። ፍስሃየ ወርቅነህ ወዲ ብላዕ ኢልዎ እዮም ድህብዋ። እዋ። ኣብ 20 ሰነ፣ ኣብ ግንቦት 24 ከምኡ ዝሳተፍ እያ ማለት እዩ። ጽቡቕ፣ ጽቡቕ። ካብቶም ኣዚና ንኾርዓሎም ስነ ጥበበኛታት እውን እዩ እዚ ቃላት። ብትኽክል ትሪኦ ኢኻ። ግን ብዓቢኡ ከዓ እቲ መሰረት ናይቲ ገዛ እውን ከምኡ እዩ። እቲ ትገልጾ ዘላ ወላ በዲኣ ወላ ቦቦኣ ኩሉ እቲ መሰረት ጅግንነት ነፍሲ ወከፍ ኤርትራዊ ጅግና ዘይብሉ ገዝኡ የለን። ግን ከዓ እዛ ህፃን እዚኣ ከዓ ነዞም ዘለዉ ጀጋኑ ስድራኣ ከዓ እንዳመጎሰትሉ ታሪኾም እንዳዘንተወትሉ ትኸይድ ግዜ እዩ። ስለዚ ዳሉ ጋለይ የዕቢኺ የቐንየልና። እንታይ እያ እታ ግጥሚ ዓባይ ተልክያ ዝርዝር ሶሪ። እዋ። እታ ግጥሚ እንታይ እያ፣ ንምንታይ እያ ከምኡ ተፃሒፋ? ጀጋኑ ሲ መብዛሕትኦም ጀጋኑ ከይተዛረቡ ከዱ ኣለዉ። ዋላ ኣነ ሕጂ ዋርሳ እየ፣ ኣገልግሎት ነይረ እየ። እታ ኣነ ዝፈፀምኩ ታሪክ ከማን ኣይዕልልኒ። ሕጂ እዚ ግን ነውሪ እንዳኾነ መፅእ ኣሎ። ምክንያቱ ስለዚ እዞም ህፃውንቲ እዚኦም ናይ ራምቦ ክርእይዎ ኣለዉ፣ ናይ ጆን ሲና ክርእይዎ ኣለዉ። ራምቦ ንዓና እንታይ እዩ? እቲ ሱ ከምዚ ናትና ከዓ ታሪክና ይፍብረኽ ኣሎ፣ ይኽየድ ኣሎ። ራምቦስ ፊልም እዩ፣ ኣብ ሓደ ገዛ ኮይኖም ዝሰርሕዎ ገለ እዩ። ስለዚ እንታይ ማለት እዩ? ጀጋኑስ ኣፍ ኣውፂኹም ተዛረቡ፣ ንገሩና ታሪክኩም። ኣነ ከም ፀሓፋይ ሕጂ ብዙሕ ክፈልጥ ደልየ። ንዚኦም ከ እንታይ ኢና ክነውርሶም? መብዝሑ ጀጋኑ ዋላ ኣብ ገዛና ዋላ ኣብ ካልእ ገዛ ኣይዛረቡን እዮም። ኣነ ከምዚ ገይረ የለን። መስርዐይ ገይራታ፣ ጋንተይ ገይራታ፣ ሓይለይ ገይራታ፣ ወጠለነይ ገይራታ። ስለዚ ደብቅዐሉ ግዜ ኮይኑ ዝስምዐኒ እዚ እዋን እዚ። ስለዚ ከዓ እቲ ግጥሚ ብከምኡ መዳይ ተፃሒፉ ማለት እዩ። ብትኽክል። ብዙሕ ግዜ ንዛረበሉ ዘረባ እዩ። በብሓደ ሰብ ወሓደ ንብለሉ ግዜ መፂኡ ኣሎ ሕጂ። ብዓቢኡ ከዓ ካብ ኣነ ንስኻ ንደቅና ባባን ኣደይን ኣቦይን ከም ዝገብሩ ነይሮም ኢልና ክንነግሮም፣ ኣነ ከምዚ እየ ውዒለ እዛ ጓለይ ኢላ ኮፍ ኢላ ማማ ህይወት ክትነግራ ይቐርብ ብዓቢኡ። ግን ኣብቲ ታሪክ ናይ ኤርትራ፣ ኣብቲ ወለዶታት፣ ወለዶ ናይቲ ኤርትራዊ ጅግና ኣነ ከምዚ ጌርካ ኢልካ ናይ ምንጋር ባህሪ ስለ ዘይጸንሐና ብዙሕ ሃስየና ኣሎ። ብዙሕ፣ ብጣዕሚ ብዙሕ ሃስየና ኣሎ። ማሕበራዊ ሜድያ ይኹን ብሳትላይት ዝመሓላለፍ ቴሌቪዥናት ከም ምህላው መጠን ከዓ እቶም ቆልዑ ነዚ ረአ ነዚ ኣይትረአ ክትብሎም ኣይትኽእልን ኢኻ። ናይ ቀረባ እዋን ተዘክሮታት ከነልዕል ተኮይንና ሲ ደቅና ዋላ ደቂ 11፣ 12 ዓመት ነብሶም ፈሊጦም ድርእይዎ ነገር ድሰምዕዎ ቋንቋኦም ኮይኑስ ፈንቅል ስመን ከም ድገበሮ ዝዛባዓሎም ታሪክ ንርኢ ኣለና። መን እዩ ገይርዎ፣ መን እዩ ምፅእዎ ሲ ብክልተ ዝተፈላለዩ ቻነላት፣ ሚድያታት ሲ ነንበይኑ ታሪክ ንገሩ። መን እዩ ገይርዎ ኣብ ክጠራጠሩሉ ዝኽእሉ ደረጃ ንበፅሕ ኣለና እሞ፣ ስለዚ ነዞም ዘለዉ ስድራና፣ ነዞም ዘለዉ ጀጋኑና፣ ብሓፈሻ ብምሉእ ህዝቢ ኤርትራ ጅግና እዩ። ኣብ ገገዝኡ ዘሎ ወለድኡ ግን ባዕሉ ኣነ ከምዚ ገይረ፣ ከምዝን ከምዝን ሓሊፍና ኢና ኢሉ ከዘንትወሉ ከዓ በዚ ኣጋጣሚ እዚ ናይ ኩሉ ግዜ ምሕፅንታና እዩ። ክብረት ሃበልና፣ የቐንየልና ከዓ ክንብል ንደሊ ንኩሎም። ክቕረፍ ኣለዎ ማለት ሲ፣ ኣነ ደይ ምባል ሲ ከምዚ ነውሪ ይኮነን፣ ዝገበርካዮ ምፍፃም። ብሓቂ። ክቕረፍ ጥራይ ደሎ፣ ክእለ ኣለዎ። ፅቡቕ ዳሉ ጋለይ፣ ደጊምና ዕድመ ይሃብኪ። ብዛዕባ ንዕልሎ ዝወዓልና ሰሚዕኪ ኢኺ። ኣብዚ ገዛ ብዛዕባ ናይ ኣባሓጎይ ታሪክ ጅግንነት እንታይ ትፈልጢ እስኪ? እንታይ ትሕዚ? ኣይፈለጥክን። ኣየስተብሃልክሉን። እምበር ይዕልሉ እዮም ምሽ ኣብ ገዛ? ይዕልሉ ድዮም በዓል ባባ? ኣይሰማዕክዮምን። ሕጂ መን እዩ ተጋግዩ? መን እዩ ተጋግዩ ሕጂ? ባባ እዩ ኮፍ ኣቢሉ ዘይነገረኪ። ፅቡቕ ደሓን፣ ጌጋ ዝበሃል የለን ኣብ መንጎኹም። እረ፣ እስኺ ኮፍ ኢልኪ ዝዛረብዎ ክትሰምዒ ኣለኪ። ባባ ኸዓ ሓደ መዓልቲ ኮፍ ኣቢሉ ኩሉ ክነግረኪ ኣለዎ። ሕጂ ዓቢኺ ኢኺ። ንስኻ ንበዓል ኣሉ ክትነግርዮም ኢኺ ሽዑ። እስኺ ክትነግርዮም፣ ባባ ኣይኮነን ዝነግሮም። ኣረ እዛ ጓለይ ንፍዕቲ። እስኻ ኸ መን ኢኻ ሽምካ? ኣቢቲ፣ ክንደይ ክፍሊ ኢኻ ትመሃር? ኣበይ ኢኻ ትመሃር ኣቢቲ ወደይ? ኣበይ? እንታይ ይበሃል ቤት ትምህርትኹም? ማይ ጨሆት። ምስ ዓበኻ እንታይ ኢኻ ትኸውን? ፓይሎት። ፓይሎት? ፓይሎት። መዓት ፓይሎታት እዮም ዘለዉ እዚ ገዛ። እዞም ድብድበ ኢና ዘለና። ቀዲምካኒ ደብድብ። ኣይ፣ ሳይን ክትገብረላ ኢኻ እዛ ላዕሊ ገዛ። ጽቡቕ። ኣቢቴ፣ ንፉዕ ተምሃራይ ኩን ኢኻ ፓይሎት ክትኮን ሕራይ። ንፉዕ ብጣዕሚ ብልጫ ትወስድ ኣለካ ኩሉ ግዜ ሕራይ። ንፉዕ ዝወዲ። ፊሊ ሓወይ፣ ከምዚ ንሪኦ ዶ ንሰምዖም ዘለና እዞም ህፃውንትና፣ ጽቡቕ ራእይ ዘለዎም ህፃውንቲ እዮም። እስኪ ኣብ ምምሕልላፍ ታሪኽ ወለዶታትና፣ ታሪኽ ጀጋኑና፣ ብዓቢኡ ድማ ኣብዚ ገዛ ኸኣ መስራቲ ታሪኽ ኤርትራ እውን ከም ምህላው መጠን፣ እንታይ ክትገብር ትደሊ ንስኻ? ብኸመይ ኣገባብ ትሓስቦ? ህፃውንቲ እውን ስለ ዘለዉ። እዋ፣ ክትገብሮ ደሊ ብዙሕ እንድዩ። እዚ ኣብ ውሽጥኻ ጥራይ እዩ። ስጋብ ሕጂ ግን ኣብዞም ቆልዑ ይኹን ዋላ ምስ ካልእ ሰብ ኣብ ዝኾነ ቦታ ዕሊለ ይፈልጥኒ፣ ተዛሪበ ይፈልጥኒ። እዚ ኸኣ ካብቲ ሒዝናዮ ዝመፀና ባህሊ እዩ። እዚ ገረመድሂን ጥራይ ዳ ተጋዲሉ፣ ካልኦት ከኣ ኣለዉ እንዶ ብዙሕ ትሓስብ። ኣይውረሱናን ከኣ እቶም ልዕሌና ነበሩ። ኣነ ኸኣ ኣይውረስኮም። ስቲል ናው መን እዩ ገረመድሂን ኣይፈልጥዎን። ኣይነገርክዎም፣ ኣይነገርክዎምን ማለት እዩ። ዋላ ክትነግር ተለኻ ትብዓት ትስእን። ምሻሎ ከምዚ ገረመድሂን ከምዚ ገይሩ፣ እተን ትፈልጠን ዋላ ኣብተ ጋዜጣ ደሎ ሳንቢብካ ክትነግሮም ሲ፣ ዋላ ኣንብብዎ ክትብል ትብዓት ትስእን። ምክንያቱ ኣብ ነፍሲ ወከፍ ገዛ ስለ ዘሎ እዚ ታሪኽ እዚ፣ ከምዚ ኣነ ደግሞ ደሎ ኮይኑ ይስምዐኒ። እዚ ግን ብሓደ ወገን ክሪኦ ከለኹ ከም ወላዲ ኣብዚ እዋን እዚ ስንፍና እዩ። ስንፍና እዩ። ምክንያቱ ግደፍ ናትና፣ ደይ ናትና ፊልም ሙሉእ ሰዓት ኢኻ ትዕልል ትውዕል። ስቶ ከምዚ ገይሩ፣ ኣሚት ከምዚ ገይሩ፣ ኣርሜኔራ ከምዚ ገይሩ፣ ኣብ ዘመንና ማለት እዩ። ኣብዚ ናይ ቱርኪ ከዓ ከምኡ። መሓመድ ዶ መሃመን ዝበሃል መፂ ነይሩ። ለመለ፣ መሃመድ። እወ፣ ኣሕመድ ዶ፣ ገለ ምሻሎ። እወ። እዚ ብምሉእ ፈትፊተን ነግረካ ዝኾነ ሰብ። ስለዚ ስንፍና እዩ። ኣነ ከም ሓሳብ ግን፣ ሓሳብ ልበይ እንተሰሚርለይ፣ ወሃዮ ትብል ሓንቲ ፊልሚ፣ ንፊልሚ ክትከውን፣ ኣነ እኳ ሕጂ ዓቕሚ የብለይ፣ ምክንያቱ ከቢድ እዩ እቲ ስራሕ። ካብ ዓዲ ምፂእኻ ሓደ ወሃዮ፣ ሓደ ሓፋሽ ውድባት ክሰርዖ ከቢድ እዩ። ከምኡ ግን መደብ ኣለኒ፣ ኢንሻኣላህ፣ እቲ ራፍ ተፃሒፉ ኣሎ። ዕድመን ጥዕና ምሃበና ንኩላትና ማለት እዩ። ሓንቲ መዓልቲ ኣሜን። ሰኒደ ኣለኹ። እሳ እያ እታ ናይ መወዳእታ ናተይ ምዝራብ፣ ናተይ ምግላእ እሳ እያ። ምክንያቱ ኦፊሻሊ ዓለም ሙሉእ ተፍልጥ ማለት እዩ። ተደይኮነ ግን፣ ሕጂ እኳ ታሪክ ክነግሮም እያ ይብለክን እየ። እቲ ባህሊ ግን ቀስ እናበለ፣ ቀስ እናበለ ከም ዝኽእለ እዩ ደሎ ወይ ክቐረፍ ደሎ። ጽቡቕ። ሓቂ። ካባይ ጀሚርካ ኢኻ። ብትኽክል። እዋ። ዋላ እንተዘይከኣልካ እውን ከምዚ ትብሎ ዘለኻ ንሓደ ውላድካ ወይ ነዞም ዘለዉ ውሉዳትካ ጥራይ ዘይኮነ ንመላእ ወለዶ ኤርትራ፣ ብኣፍካ እውን እንተዘይነገርካዮ በቲ ዝፈትውዎ ኣገባብ በቲ ንስኻ ትመልኮ ሞያ እውን ትመጾም ስለ ዘለኻ ብዓቢኡ እቲ ትምህርቲ ንብሎ ንሱ እዩ። ኢንሻኣላህ። ስለዚ ኣብ ጽቡቕ ደረጃ በጺሓ ፊልምኻ፣ ኣብ ዓወት በጺሓ መመረቕታ እስኪ የራኽበና። ዕድመን ጥዕና። ዕድመ ይሃብካ ጥዕና። ኣሜን። ኣሜን። ጽቡቕ። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። ማማ ከምዚ ክንገልጾ ዝጸናሕና ንፊልሞን እውን ኣቐዲመ ክሓቶ ዝጸናሕኩ ኣብ ምትሕልላፍ ዝነበርክዮ ታሪኽ ብዓብዩ ገድሊ ኤርትራ እቲ ዝዓበየ ገጽ እንርእየሉ ኣብ ታሪኽና፣ ብኣካል እውን ዝነበርክዮ ስለ ዝኾነ እቲ ክእለ ንደልዮ ነገር እውን ንዓኽን ንብጾትክን ኢና ንምሕጸን ዘለና። ናብ ወለዶታት ክሰግር፣ እቶም ፈጸምቱ ከለኹም ገይረ ካብ ኩስቶ ገይሩ ንብለሉ፣ ኣነ ባዕለይ ከምዚ ገይረ ነይረ እትብልሉ መንገዲ ክትፈጥሩ ተስፋ ንገብር፣ ንምሕጸነኩም። እስኺ ኸ ነዞም ውሉዳትና ታሪኽኪ ንኽትነግርዮም እንታይ ትደሊ? ብኸመይ መንገዲ ክትነግርዮም ትደሊ? ልክዕ እዩ፣ እቲ ከምዚ ክበሃል ዝጸንሐ ወይ ከምዚ ክንምልሶ ዝጸንሐና እንዲና፣ እቲ ታሪኽ ናህናሲ ክንትርኾ እንተኾይንና፣ ብዙሕ እዩ፣ ነዊሕ እዩ። ተዛሪብካ እውን ክትውድእ ኣይትኽእልን ኢኻ፣ ብመጽሓፍ ዘይውዳእ እዩ። ከም ሰብ ግን ኣነ ክገልጾ ዝደሊ፣ ንውሉድ ወለዶ ኣብ ደቅና ይኹን፣ ኣብ ደቂ ደቅና ይኹን፣ ደቅና እኳ ድሮ ክንዲ ሰብ ኮይኖም ብጭልፋ ካብ ባሕሪ እንተፈለጡ፣ ካብኦም ንታሕቲ ከዓ እዚኦም ገና ጻዕዳ ወረቐት ወይ ከዓ ተቐበልቲ ስለ ዘለዉ፣ ዝያዳ ሕጂ እቲኦም ሓቲቶም ሓታቲቶም ክፈልጥዎ ዝኽእሉ እዮም። ዋላ እውን ካብ ከባቢኦም ክመሃሩሉ ዝሓለፈ እውን ይፈልጡ እዮም እውን። ስለምንታይ ኣብ ትምህርትን ኣብ ካልእን ስለ ዝብልዎ ማለት እዩ። ከም ሰብ ግን ኣኻሊ ስለ ዘይኮነ ንውሉድ ወለዶ ሓፈሻዊ ንደቅና ይኹን ንጎረባብትኻ ይኹን ሓፈሻዊ ነቲ ዜጋ ሙሉእ ክተመሓላልፎ ትኽእል መልእኽቲ፣ ብፍላይ ከኣ ኣብ ቀረባ መቕርብ ከምዚ ሕጂ እዚኦም ደቂ ደቀይ ምሳይ ዘለውስ ከምቲ ጥዋይ ኣምሲልካ ድዩ ወይ ከም ዕላል ኣምሲልካ ክትትርኸሎም ከምዚ ይገብር ነይረ፣ ከምዚ ይብል ነይረ ክትብል ንዓና ከምቲ ዝገለጽክዎ ካልእ ኮይኑ ስለ ዝስምዓካ ዕሽነት እዩ። ዘይምግላጽ ዕሽነት እዩ። ስለዚ እቲ ዝሓለፍናዮ ህይወት ሓሊፉ ንድሕሪት እውን ዝኾነ ይኹን መንገድስ ክንትርኸሎምን ከምቲ ጥዋይ ኣምሲልካ ድዩ ከም ዕላል ኣምሲልካ ድዩ ክትዕልለሎም ወይ ከዓኒ እሳቶም እውን ተቐቢሎም ብኸመይ ከጽንዕዎ፣ እንተኾነ ታሪኽ ህይወት፣ ታሪኽ ዓዲ፣ ታሪኽ ሃገር ተገሊጹ ኣብ ትምህርቲ እውን ዝቕጽልዎ ዝመሃርዎ እዩ። ፖለቲካ ኣለዎም፣ ሓፈሻዊ ዝመሃርዎ ኣብ ትምህርቲ ኣኻሊ ስለ ዘይኮነ ደጊምካ ደጋጊምካ ግን እታ ናይ ኣደይ እታ ናይ ኣቦ ኣብ ገዛ እሳ እዮም ዘጽንዕዋ። እሳ ስለ ዝኾነት ከኣ ንሕና ክንገልጸሎም ወይ ከኣ ክንዕልሎም ሒዞሞ ከኣ ተኸተልቲ ኮይኖም ንኽቕጽሉ ንሳቶም ከኣ ሰብ ልዕሊ ተስፋ ኢና። ብዝኾነ ይኹን ነገር እታ ናተይ ለበዋ ንሕና ክነመሓላልፍ ንሳቶም ከኣ ንኽወርሱ ተወራሪሱ ንክሓልፍ ንቐጻሊ ከኣ ንሕና ግደ እዩ። ግደ ወይ ከዓ ታራ እዩ። እዚኣ ይምሕፀነሎም ኣለኹ ኣነ። ግርም። ሕድርኹም ከዓ ንብል ንሕና ከዓ። ፅቡቕ። እሞ ንዕኡ ክትገብሩ እውን ዕድመን ጥዕናን ሃብኩም ልዕሊ ኩሉ ነገር። ምክንያቱ ሎሚ ጥዕና ስኢኑ ምግላፅ እውን ኣብ ደይክእለሉ ደረጃ እዩ በፂሑ ዘሎ እቲ ተጋዳላይ እንብሎ ወይ እውን ኩሉ። ሕጂ ብተጋዳላይ ጥራይ ኣይኮናን ንክንውክላ ንኤርትራ፣ ሓፋሽ ውድብ፣ ፈዳይ፣ ብዙሕ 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 ዓይነት መንገድታት ዝነበሮ ቃልሲ እዩ ተቓሊሱ። ነፍሲ ወከፍ ኤርትራዊ ኣብ ነፍሲ ወከፍ ገዛ ገድሊ ኤርትራ ዝፈጸመን ዝተግበረን ሰብ እዩ ዘለና። ስለዚ ዘዝነበሮ ሰብ እንተዕልየሉ ግን እቶም ውሉዳት እውን ነቲ ታሪኽ መሊሶም ከስፍሕዎ እዮም እሞ ሕድርኹም ንብል ደጊምና ደጋጊምና። ኣብዚኣ ንእንዳ ፊልሞን ንዓኹም ዘይትበቅዕ ኣዝያ ንእሽተይ ህያብ ሒዝና መፂና ኣለና። መእተዊ ገዛ እሞ ዘይበይ ምስ ደቅኹም ኮንኩም ክትቅበሉና። ፊሊ ሓወይ፣ ብሽም ህድሞና ነባሪት። ተስእ ኣለን። ንዕዘይበይ። በዚኣ ናይ፣ በዚኣ ናተይ። ሓንሳብ። እዚኣ ንዓኹም እያ። ከፊትኩም ክትዕዘብዋ ተስፋ ገብር። ኣምነለይ። ሳፕራይዝ። ፈቲኹማ ክትኮኑ ተስፋ ንገብር። Thank you, thank you, thank you, thank you. ጽቡቕ፣ ካብተን ብቐዳማይ ክትዕልሉና ከለኹም ዝመጻኹመን ስእልታት ኣዝዩ ጥዑምን ምዕሩግን ዕላል ኢኹም ኣዕሊልኩምና። እዚኣ ንዓኹም ኣይትበቅዕን እያ፣ ግን የቐንየልና። እኹል፣ እኹል። ክብረት ሃበልና። የቐንየልና። ክብረት ሃበልና። ሕራይ። የቐንየልና። ዕድመን ጥዕናን ይሃበኩም። ኣሜን፣ ኣሜን ማማ፣ ኣሜን። ኣብ ዝኸድኩሞ ኣሜን። ስሱ፣ ሕብሩ፣ ሓፉ። ኣሜን፣ ኣሜን። ዕድመን ጥዕናን። የቐንየልና። ክብረት ሃበልና። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን፣ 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 ብዘይ ብኣኽን ዶ ትምቅሪ። ብጸይተይ፣ መሳጉምተይ እንዲኺ መጓይተይ ማዕረይ፣ ፍጹም ዘይሰንፊ ዘይተርፊ ድሕረይ፣ ኣብ ኩሉ ዘለኺ ምሳይ ኣብዛ ጎነይ፣ ብጸይተይ ናተይ ናተይ መሳጉምተይ። ዓቐብ ክንዲ ባብቲ ገያጽ ጎቦ፣ ቁሩብ ዝተርፎ ንሰማይ ከርክቦ፣ ክምህ እኳ ኣይበልክን ፈቲንኪ ባህሪ፣ ኩሉ ክኢልክዮ ስዒርክዮ እምበሪ። ኣብቲ ግጥም ሕነቕ ሕነቕ ተሓናነቕ፣ ንድሕሪት ኣይበልክን ብጸይኪ ክወድቕ፣ ነጢርኪ እምበሪ ከምታ ጓል ኣንበሳ፣ ሓንሳብ እንተንቂላ ንድሕሪት ዘየለ ዝመልሳ። ከማኺ ዶ ከይትህልው የላን ብዘይካኺ፣ ንዓኺ ትመስል ትቐርብ ጥቓኺ፣ ብኽልተ ትፍትን ግን ብዜሮ ተርብሖ፣ ከም ጸሓይ ትበርቕ መመሊሳ ንግሆ። ኣነስ ተዓዊትለይ ፈጢርለይ ንዓይ፣ ንስኺ ምዃንኪ ናተይ ብጸይተይ። ኩሉ ትኽእልዮ ኣብ ኩሉ ከኢኺ፣ ፍቕሪ ትምጥዊ ሓልዮት ኣርኢኺ። ብጸይተይ ናተይ ብጸይተይ። ኣብ ድፋዕ ትግደሚ ምሳይ፣ ኣነጺርኪ ሓባሪ ክትምንጥሊ ተጻይ። ኣብ ዋርድያ ትስርዒ ምሳይ፣ ሓላፍነት ትወስዲ ናይ ዘዕረፈ ብጻይ። ዓወት ንሓፋሽ፣ ዘለኣለማዊ ዝኽሪ ንስውኣትና። ንእሽተይ እያ። እዚኣ ሕጂ ወዲ ብላዕ ኢልዎ እዩ ሂብዋ። ወዲ ብላዕ ኢልዎ ትፈልጢ ኢኺ። እዚ ንእሽተይ ማለት እዩ፣ እዚ ዘሎ። እዚ ኣብዚ ዘሎ። እዚ ኣጋጣሚ ንኹሎም ኣመስግኖ። ግርም። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። ዝኸበርኩምን ዝኸበርክንን ተኸታተልትና፣ ዕላልና ከምዚ ክትዕዘብዎ ዝወዓልኩም እዩ። ምስ ስድራ ቤት ስነ ጥበበኛ ፊልሞን ንጉሰ ብዙሕ ኣዝዩ ስድራ ቤታዊ፣ ፍቕራዊ፣ ከምኡ እውን ዕላል ጅግንነት፣ ዕላል ሓርበኝነት እውን ኣዕሊልና ኢና ኣብዚ ገዛ። ኣዝዩ ምቁር ዕላል እዩ ነይሩ። ስጋብ ፍጻሜ መደብና ምሳና ተኸታቲልኩምና ክትኮኑ ተስፋ ንገብር። ኣብ መወዳእታ ድማ ለበዋ ወይ ድማ ክብልዎ ዝደልዩ ካብዞም ስድራ ተቐቢልና መደብና ክንዛዝም ኢና። ፊሊ ሓወይ፣ ኣዚና ጥዑም መዓልቲ ኢና ውዒልና። ምስቲ ብሩህ ገጽኩም፣ ብሩህ ገዛኹም፣ ጥዑም ፍቕርኹም፣ ሽሻይኩም፣ ምስ ኩሉ ጽቡቕ ነገራት ኣዚና ኢና ተሓጒስና፣ ኣዚና ኢና ነመስግን። የቐንየልና፣ ክብረት ሃበልና። ኣባላት እዚ ስድራ ኮይንና ክንከውን ተስፋ ንገብር። ኣቲኺ ኣለኺ ደኣ። ኣቲና ኣለና በቃ። እሞ ኣብ መወዳእታ ክትብልዎ ትደልዩ ለበዋ ወይ እውን ሰላምታ እንድሕር ኣለኩም ዕድል ክህበካ። እዋእ፣ ስቕ ኢልኪ ኣመስግኒ፣ ኣመስጋኒት ኮይኑ ዋላ እቲ ነብስኺ እውን ኣመስጋኒ እንዲ። ኣመስጋኒት ኮንኪ እምበር፣ እግርኹም ነጊፍኩም ደኣ ክትከዱ እምበር፣ ዝቐረበና የለን። ምስታ ግዜ ሕጽረት፣ ምስቲ ገለ እኹል እዩ። ገልጠምጠም ኮይኑ ቁሩብ ገልጠምጠም ኢልና፣ እሱ ኸኣ ንጽባቐ ኢልና ኢና። እዚ ትሕዝቶ እዚ ኣብ ዝኾነ ገዛኹም ኣሎ፣ ኣብ ገዛኻ ኣሎ፣ ኣብ ገዛኺ ኣሎ። ወላ ሓደ ኣይቀረብናን፣ ግን ንኽንቅርብ ግን ተተባብዕኒ ኣለኺ ድሓር ሕጂ። ትገጽካ እምበር፣ ትገጽካ ካብኡ ዝዓቢ ዶ የለ። ብዝኾነ ኣነ ኣይተጸበኽዎን ስእሊ፣ ብዘይ ቀልዓለም ዋግኡ እውን እፈልጦ እየ። እንታይ ግን ልዕሊ እቲ ዋጋ እቲ ሰነድ እዩ። ምክንያቱ ኣነ ስእሊ እዚ የብለይን ምስ ሰኣልኩምኒ። ምክንያቱ ኣባኹም ይተርፍ። ስለዚ ዓቢ ነገር እዩ። ማለተይ፣ ቃለ መጠይቕ ጌርካስ፣ ዛሪብካስ፣ ገለ ኬድካስ ክንድዚ ጊፍቲ ክትወሃብ ቀሊል ነገር ኣይኮነን። እቲ ጊፍቲ ጥራይ ኣይኮንካ፣ እቲ ሓሳብ እዩ። ስለዚ ብመጀመርያ ንዓኹም መመስግን፣ ህድሞና ማለት ከምታ ኣብታ ገዛ ኣብታ ጎቦ ደርኣኹምና እያ፣ እታ ገዛ እያ። እታ ገዛ ከዓ ኩሉ ኣለዋ። በረከት ኣለዋ፣ ጽጋብ ኣለዋ፣ ሽሻይ ኣለዋ፣ ፍቕሪ ኣለዋ፣ ሓድነት ኣለዋ። ስለዚ እታ ህድሞና ካብኣ እያ ትጅምር። ካልእ ዝተረፈ ከዓ ኩላትኩም ካሜራማን፣ ኤዲተር፣ ማናጀራት፣ ከምኡ ኢንተርቪው ትገብሩ ኩሉ ሜክኣፕ ትገብር ድዩ እቲ ኩሉ እቲ ህድሞና ትኩሩ ማለት እዩ። በዚ ኣጋጣሚ ንዓይ ይኹን ብሽም ብጾተይ ከይመስገንኩ ክሓልፍ ኣይደልን እየ። ብሽም እዞም ስድራ ከዓ። ብተወሳኺ ግን ኣብ ሙሉእ ዓለም ደለው ዝያዳ ኤርምያስ ሚካኤለ ዮሃንስ ካብቶም ደተባብዑኒ፣ ወዲ ሓትነይ እኳ ሕጂ ተበልክዎ፣ ሓወይ ግን ዛይድ ንባዕላ ገረመድሂን ዱባይ ደላ ማለት እዩ። ደቂ ሓትነይ በዓል ዘውዲ፣ ዘውዲ ሓትነይ ባዕላ፣ ደቂ ሓትነይ በዓል ሰምሃር፣ ዊንታ ኣብዚ ደላ ኣስመራ ምስ ኣቦኣ ቴድሮስ ማለት እዩ። ሰምሃር፣ ህያባ፣ ሓበን፣ ሆም፣ በዚ ኣጋጣሚ ከይመስገንኩም ክሓልፍ ኣይደልን እየ። መጋድልተይ ከኣ ኣገልግሎት ዝነበሩ መተዓቢተይ፣ ኣነ ሕጂ ኣብ ብዙሕ እየ ዓብየ፣ ኣብ ብዙሕ እየ ከይደ። ኣብዚ መተዓቢቲ ኣለዉ፣ ሓድሽ ዓዲ ኣለዉ፣ ብኣገልግሎት ከኣ ኣለዉ። ስለዚ ንኹሉ ሰብ፣ ንኹሉ ሰብ ነዚ ዝርኢ ከኣ ከይመስገንኩ ክሓልፍ ኣይደልን እየ። ምክንያቱ ተደይሪኦምና ኣይምተተባባዕናን፣ ካልኣይ ግዜ እውን ኣይምመጻናን፣ ኣይምመጻኹም፣ ኣነ እውን ኣይምመጻኹም። ስለዚ ናቶም ምትባዕ እዩ። እቲ ላይክ፣ ኣብቲ ሼር፣ ኣብቲ ኮመንት ኸኣ ሃቡና። ሓሳባት ተሎ ክነስፍሖ፣ ጉድለት ተሎ ኸኣ ክንመሃራረሉ። ምክንያቱ ንሕና ሕጂ ሓደ ስድራ ስለ ዝኾንና፣ ሓደ ኩሩ ስለ ዝኾንና፣ ንዓብየሉ ደረጃ፣ ንመሃረሉ ደረጃ፣ እዚ ኣጋጣሚ ንኹሉ ሰብ ከየመስገንኩ ክሓልፍ ኣይደልን እየ። ንምክልኻል ሰራዊት ኤርትራ፣ ብዓብዩ ንኤርትራ፣ ንዓኹም ኣብ ካልእ ግዜ ብኻልእ መዓልቲ ክንሕጉሰኩም ተስፋ ገብር። ኢንሻኣላህ። Thank you። ሕጉሳት ኢና ብኣኹም ኩሉ ግዜ። Thank you። የቐንየልና። ዘይበይ ናባኺ ኢና። ኣነ ግዜኹም ኣጥፊእኩም ብኽብሪ ምሳና ኣብዚ ንኽትውዒልኩም ብጣዕሚ ብጣዕሚ እየ ዘመስግን ኩልኹም ማለት እዩ። ብምቕጻል ከኣ ወላዲየ ብርሃነ ገብረገርግሽ ምስ ኩሎም ኣሕዋተይ ኣብ ዓዲ እንግሊዝ ዝርከቡ ብጣዕሚ ብኩሉ ነገር ንዓይ ኣጆኺ ዝብሉኒ ከመስግኖም ከየመስገንኮም ክሓልፍ ኣይደልን ማለት እዩ። የቐንየልና። ገንዘብኩም ንሕና እምበር የቐንየልና። ነዚ ኩሉ ሽሻይኩም፣ በረኸትኩም፣ ብሩህ ገጽኩም፣ ርሑብ ገዛኹም ምስ ኩሉ ጽቡቕ ነገር የቐንየልና፣ ክብረት ሃበልና ክንብል ንደሊ። ንዓኽን ንስድራ ቤትክን። ማማ ናባኺ ኢና። ኣነ እቲ ብናይ ፊልሞን ድዩ ብናይ ዘቢብ ድዩ ብዝኾነ ይኹን ነገር ናይዞም ደቀይ ውሉደይ ርኢኹም፣ ዓዲምኩም ርኢኹም፣ እንደገና ዳግማይ ኣብ ገዛኹም ክንገብሮ ኢና ኢልኩም፣ በቲ ልዑል ክብሪ ሂብኩም ኣብ ከምዚ ዘብጻሕኩሞም ከየመስግኹም ክሓልፍ ኣይደልን። ምስጋና ንዓኹም ማለት እዩ። ስራሕኩም ኣጥፊእኩም፣ ግዜኹም ኣጥፊእኩም ኣብ ከምዚ ምስታፍ ንዓኣቶም እውን ኣብነታውያን ኮይኖም ከምዚ ኢልኩም ክትገልጽዎም ከለዎም ብጣዕሚ የመስግነኩም። ካልእ ብዝተረፈ ኣብ ደገ ኣብዚ ዘሎ ከዓ ኩሉ ከዓኒ ዝርእየና ዘሎ ወይ ከዓ ንድዕዘብ ዘሎ ከዓኒ ብዝኾነ መኣረምታት ተልዩ ክእርመና፣ ከመስግን ተልዩ ከመስግን ከዓኒ ብዝያዳ ልዑል ተስፋ ታሽሙ ገብር። ብዝኾነ ይኹን ጽቡቕ ብጣዕሚ። የቐንየልና። ጽቡቕ፣ ንሕና እውን ከምቲ ክንብሎ ዝጸናሕና ምስቲ ብሩህ ገጽኩም ምስ ኩሉ ሽሻያትኩም የቐንየልና። ኮፍ ኣቢልናኩም ውዒልና ኢና። ክብሪ ይሃበልና። ኣብ ካልእ ጽቡቕ ትሕዝቶ ብዝበለጸ ኣብ ጥዑም ግዜ ከራኽበና ከዓ ተስፋ ንገብር። ኣዚና ኢና ነመስግን። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ዕላል ምስ ስድራ ቤት ስነ ጥበበኛ ፊልሞን ንጉሰ ዝነበረና ዕላል ከምዚ ዝተኸታተልኩሞ እዩ እሞ፣ ክሳብ ፍጻሜ መደብና ምሳና ምጽናሕኩም ኣዚና ኢና ነመስግን። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ደጊምና ደጋጊምና ክንብሎ እንደሊ ድማ ናትኩም ርእይቶን ሃናጺ ነቐፌታን ንስራሕና ኣዝዩ ሓጋዚ፣ ኣዝዩ ድማ ኣተባባዒ ስለ ዝኾነ፣ ኩሉ ግዜ ደለኩም ሓሳባት ክትጽሕፉልና ንጽበየኩም። ላይክ፣ ሼር፣ ሳብስክራይብ ምባል ድማ ኣይትሕመቑ ኢኹም። ኣብ ዝቕጽል መደብ ብኻልእ ትሕዝቶ ብዘሐጉሰኩም መደብ ክንመጽእ ኢና። ክሳብ ሽዑ ግን ሰላም ደሓን ቀንዩ። የቐንየልና። ወይ ዝሓዳሪ ብዘይ ብኣኽን ዶ ትምቅሪ?